እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ሰሙናዊ ማለት ወትሪ ሓሙስ ኣብ መርበብ ሓበሬታ erinahda.com ዝቐርብ መደብ እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ሰላም ዝኸበርኩም ተኸታተልቲ ድምጺ ሰልፊ ናህዳ ኤርትራ፣ ናይ ሎሚ መዓልቲ 9 ሓምለ 2015 ዓመተ ምህረት መደብና ፈለማ ዜና ክቐርብ እዩ። ስዒቡ ነቲ ብዕለት 13 ሰነ 2015 ዓመተ ምህረት ኣብ ሃገረ ጀርመን ፍራንክፈርት ብምኽንያት መበል 10 ዓመት ምምስራት ሰልፊ ናህዳ ኤርትራ ዝተቓንዐ ዓውደ ዘተ ኣመልኪቱ ዝቐርብ ፍሉይ መደብ ከነስዕበልኩም ኢና። ኣብ መንጎ መንጎ መደባትና ጣዕመ ዜማ ክህልውና እዮም፣ ምክትታልኩም ንዕድም። ክቡራት ተኸታተልቲ ድምፂ ሰልፊ ናህዳ ኤርትራ፣ ዳግማይ ሰላምታና ብምቕዳም ሰሙናዊ ፍጻመታት ክነስምዓኩም። ኣብ ከተማ ኣስመራ ጽዑቕ ግፋ ይቕጽል ኣሎ። መንግስቲ ኤርትራ ከም መቐጸልታ ናይቲ ኣንፈት ኣቓልቦ ህዝቢ ንምጥምዛዝ ዘካይዶ ሜላታት ኣብ ከተማ ኣስመራ ጽዑቕ ግፋ ከም ዘካየደ ሬድዮ ኤረና ሓቢራ። ሬድዮ ኤረና ብተወሳኺ ከም ዝሓበረቶ፣ እቲ ብዕለት 1 ሓምለ ኣብ ሰዓታት ናይ ንግሆ ዝተኻየደ ግፋ ኣብ ከባብታት ቀሓውታ፣ ባርጅማ ከምኡ እውን ሚኒስትሪ ሕርሻ ዝርከብሉ ከባብታት ከም ዝነበረ ኣፍሊጦም። ኣብዚ እዋን እዚ ኣብ ኤርትራ ቀንዲ መዛረቢ ኣርእስቲ ኮይኑ ዘሎ እቲ ብኮሚሽን ሰብኣዊ መሰላት ውድብ ሕቡራት ሃገራት ዝወፀ መግለጺ፣ መንግስቲ ኤርትራ ብስርዓተ ሕጊ ዘይኮነ ብራዕዲ እዩ ሃገር ዘመሓድር ዘሎ ዝብል ጸብጻብ ምዃኑ ዝፍለጥ እዩ። እንተኾነ መንግስቲ ኤርትራ ኣብዚ ናይ ዕለት 1 ሓምለ ዘካየዶ ግፋ ምኽንያቱ ብዘይተነጸረ ጉዳይ ኣብ ሰራሕተኛታት መዐረይ መካይን ጋራጅ ዝያዳ ኣተኩሮ ገይሩ ምንባሩ ምንጭታት ሬድዮ ኤረና ሓቢሮም ክትብል እታ ሬድዮ ብተወሳኺ ገሊጻ። ኣብ ዝሓለፈ ክልተ መዓልታት 2900 ስደተኛታት ካብ ናይ ምጥሓል ሓደጋ ድሒኖም። ብዝሒ ኤርትራውያን ዝርከብዎም ዜጋታት ዝተፈላለያ ሃገራት ናብ ኤውሮጳ ኣብ ፖለቲካ ሃገራት ምዕራብ ቀንዲ መዛረቢ ኣርእስቲ ኮይኑ ኣብ ዘለወሉ እዋን፣ ኣብ ዝሓለፈ ክልተ መዓልታት ጥራይ 2900 ስደተኛታት ካብ ናይ ምጥሓል ሓደጋ ከም ዝደሓኑ ኣብ ኢጣልያ ዝተመሓላለፈ ዜና ኣመልኪቱ። እቶም ብሰኑይ ለይትን ሰሉስ ወጋሕታን ኣብ ማእከላይ ባሕሪ ናይ ሞት ሓደጋ ኣንጸላልይዎም ዝነበረ ስደተኛታት፣ ሓይሊ ባሕሪ ኢጣልያ፣ ብሪጣንያ፣ ኣየርላንድን ስፔንን ብምትሕብባር ከም ዘድሓንዎም ተገሊጹ። እቶም ኣብ 21 ጀላቡ ዝነበሩ ስደተኛታት መብዛሕትኦም ዜጋታት ሶርያ ክኾኑ እንከለዉ፣ ኤርትራውያን እውን ከም ዝርከብዎም ተሓቢሩ ኣሎ። ምስዞም ናይዚ ሳልስቲ ህይወቶም ዝደሓኑ ሓዊስካ፣ ኣብዚ ዓመት እዚ ጥራይ ናብ ኢጣልያ ናይ ዝኣተዉ ስደተኛታት ቁጽሪ ናብ 68,000 ክብ ኢሉ ኣሎ። ኣህጉራዊ ማሕበር ስደተኛታት ኣብ ኢጣልያ ልዕሊ 80,000 ስደተኛታት ኣብ ግዝያዊ መዕቆቢ ኣጽሊሎም ከም ዘለዉ ድሕሪ ምሕባር፣ እኹል ቀረብን መጽለልን ስለ ዘይርከብ፣ እቶም ስደተኛታት ኣብ ሕማቕ ኩነታት ከም ዝርከቡ ኣፍሊጡ። ሕብረት ኤውሮጳ ኩለን ኣባል ሃገራት ኣብ ምዕቋብ እዞም ስደተኛታት ሓገዝ ዘበርክታሉ መንገዲ ንምንዳይ ኣብ ቀጻሊ ኣኼባታት ከም ዝጸንሐ ዝፍለጥ ኮይኑ፣ ዝሓለፈ ዓርቢ ብዝበጽሖ ስምምዕ መሰረት ከባቢ 40,000 ኣብ ኢጣልያን ግሪኽን ዝርከቡ ስደተኛታት ወግዓዊ ዕቑባ ክወሃቦም ምዃኑ ይግለጽ ኣሎ። ብመሰረት ስምምዕ ኣብ ሶርያን ኤርትራን ዝኣመሰለ ፖለቲካዊ ቅልውላው ዘለወን ሃገራት ዝመጹ ስደተኛታት ጉዳዮም በብውልቀ ክረአ፣ እቶም ናይ ቁጠባ ጸገም ካብ ዘለወን ሃገራት ዝመጹ ግና ነናብ ዓዶም ክፋነዉ ዝብል እውን ተበጺሑ ኣሎ። መማህራን ኣብ ናይ ክረምቲ ዕረፍቶም ናብ ወተሃደራዊ ታዕሊም ክወርዱ እዮም ተባሂሉ ኣሎ። ኣብያተ ትምህርቲ ኤርትራ ናይ ክረምቲ ዓመታዊ ዕረፍቲ ኣብ ዝወፅሉ እዋን መማህራን ናብ ወተሃደራዊ ታዕሊም ክወርዱ እዮም። መንግስቲ ኤርትራ መማህራን ኣብ ናይ ክረምቲ ናይ ዕረፍቲ ግዜኦም ናብ ታዕሊም ክወርዱ ምውሳኑ ነቲ ድሮ እናተዳኸመ ክመጽእ ዝጸንሐ መስርሕ ምምሃርን ምስትምሃርን ዘጋድድ ምዃኑ ይግለጽ ኣሎ። ብስም ህዝባዊ ሰራዊት ዝተጠርነፉ ክሳብ 65 ዓመት ዝዕድሚኦም ኣቦታትን ከምኡ እውን ደቂ ኣንስትዮን ካብ ወጻኢ ዝተመልሱ ከፈልቲ 2 ካብ 100 ብምልኦም ናብ ታዕሊም ክወርዱ ከም ዝተገደዱ ኣይርሳዕን። ኣብ ኤርትራ በልማማ ዝካየድ ዘሎ ግዱድ ወተሃደራዊ ታዕሊም ስድራ ቤታት ኣብ ምብትታንን ቁጠባዊ ዓቕመን ኣብ ምርማስን ከም ኣውራ ጠንቂ እዩ ዝጥቀስ ዘሎ። ህዝቢ እውን ነዚ ናይ ግዜ ገደብ ዘይብሉ ግዱድ ወተሃደራዊ ዕስክርና መንእሰያት ይኹን ግዱድ ታዕሊም ወለድን ዘለዎ ዘይዕጋበት ንምግላጽ ናብ ታዕሊም ከይወርድ ምሕንጋድን ካብ ሃገራዊ ኣገልግሎታት ምህዳምን ዝኣመሰለ ዝተፈላለዩ ናይ ተቃውሞ ምልክታት የርኢ ኣሎ። እዚ ከምዚ ኢሉ እንከሎ፣ ኣብ ዝተፈላለየ ከባብታት ኣስመራ ክካየድ ዝቐነየ ግፋ ኣብ ካልኦት ከተማታት እውን ይቕጽል ከም ዘሎ ተፈሊጡ ኣሎ። ኤርትራውያን ደለይቲ ዲሞክራሲያዊ ለውጢ ንፌስቲቫል ህግደፍ ኣብ ከተማ ጊሰን ዝኹንን ሰላማዊ ሰልፊ ኣካይዶም። ኤርትራውያን ደለይቲ ዲሞክራሲያዊ ለውጢ ኣብ ጀርመን ነቲ ብህግደፍ ኣብ ከተማ ጊሰን ዝካየድ ዘሎ ፌስቲቫል ዝኹንን ሰላማዊ ሰልፊ ኣካይዶም። እቶም ኤርትራውያን ኣብቲ ብቐዳም 4 ሓምለ ብፖሊስ ተዓጂቦም ዘካየድዎ ሰላማዊ ሰልፊ፣ መንግስቲ ኤርትራ ብግህሰት ሰብኣዊ መሰል ተኸሲሱ ኣብ ዘለወሉ እዋን፣ ደገፍቲ እቲ ስርዓት ድማ ጓይላን ዳንኬራን ምክያዶም ንህዝቢ ኤርትራ ዘለዎ ንዕቀት ዘጉልሕ እዩ ክብሉ ጨሪሖም። ባይቶ ጀርመን ኣቐዲሙ ኣብ ኩነታት ሰብኣዊ መሰላት ኤርትራን ንሱ ፈጢርዎ ዘሎ ዋሕዚ ስደተኛታትን ብዝምልከት ከም ዝተዛተየ ብምዝኽኻር፣ መንግስቲ ኤርትራ ነቲ ብሕቡራት ሃገራት ተኸሲሱሉ ዘሎ ኩነታት ሰብኣዊ መሰላት ንምምሕያሽ ተበግሶታት ኣብ ክንዲ ዝወስድ፣ ሕጂ እውን ከም ቀደሙ ኣብ ጓይላን ሳዕስዒትን ከድህብ ምምራጹ ከም ዘሕንኽ እውን ብዛዕባ እዚ ኣብ ጊሰን ዝተኻየደ ሰላማዊ ሰልፊ ተወሳኺ መብርሂ ዝሃቡና ኤርትራውያን ኣረዲኦም። ፌስቲቫል ደገፍቲ ህግደፍ ኣብ ጀርመን ኣብ ኤርትራ ዘሎ ከቢድ ምግሃስ ሰብኣዊ መሰላት ዘንጸባርቕ ጸብጻብ መርማሪት ኮሚሽን ሕቡራት ሃገራት ኣብ ሃገራት ኤውሮጳ ዓቢ ኣተኩሮ ረኺቡሉ ኣብ ዘሎ እዋን እዩ ዝካየድ ዘሎ። መርማሪት ኮሚሽን ፕሬዚደንት ኢሳያስ ኣፈወርቂ ዝርከቦም ሓያሎ ሰበ ስልጣን መንግስቲ ኤርትራ ብገበን ኣንጻር ሰብኣውነት ክኽሰሱ ከም ዝኽእሉ ድሕሪ ዘቕረበቶ ኣንፈት እውን ብዛዕባ እዚ ተወሳኺ ምጽራይ ንምቕራብ ናብ ናይ ሓደ ዓመት ተወሳኺ ዕማም ተዋሂብዋ ይርከብ። ሃለዋቶም ጠፊኡ ዝጸንሐ ሽዱሽተ ኤርትራውያን ትሕቲ ዕድመ ብህይወት ከም ዘለዉ ተሓቢሩ። ብኣረሜናዊ ጉጅለ ዳዕሽ ተታሒዞም ሃለዋቶም ጠፊኡ ዝጸንሐ ሽዱሽተ ኤርትራውያን ትሕቲ ዕድመ ህጻናት ብህይወት ከም ዘለዉ ካብቲ ጉጅለ ኣምሊጦም ዝወጹ ዜጋታት ምስ ሬድዮ ኤረና ኣብ ዝገበርዎ ቃለ መጠየቕ ሓቢሮም። እቶም ኤርትራውያን ኣብ ቃለ መጠየቖም፣ እቲ ኣብ ሊብያ ብሰፊሑ ዝንቀሳቐስ ዘሎ ኣረሜናዊ ጉጅለ በብእዋኑ ጨውዮም ኤርትራውያን ኣብ ሓደ ቦታ ኣኪብዎም ኣብ ዘለወሉ እዋን፣ ነቶም ሽዱሽተ ትሕቲ ዕድመ ህጻናት ከም ዝርከብዎም ድሕሪ ምሕባር፣ ምስቶም ኣቐዲሞም ዝተቐትሉ ኤርትራውያንን ኢትዮጵያውያንን ከም ዝነበሩ ኣረጋጊጾም። እንተኾነ፣ በቲ ጉጅለ ሓድሽ ኣስማት ተዋሂብዎም ስለ ዝኾነ፣ ሓቀኛ መንነቶም ንምፍላጥ ኣሸጋሪ ከም ዝኾነ እቶም ንስክላ ህይወቶም ዝደሓኑ ኤርትራውያን ሓቢሮም። ንሳቶም ብተወሳኺ፣ ኣብቲ ተቐይዶምሉ ዝነበሩ መዓስከር ደብዳብ ነፈርቲ ስለ ዝተኻየደ፣ ናይ ምምላጥ ዕድል ከም ዝረኸቡ፣ ናብ ውሕስ ዝበልዎ ቦታ ንኽበጽሑ ከኣ ንሽዱሽተ መዓልቲ ጥራይ እግሮም ከም ዝተጓዓዙ ሓቢሮም። ኣረሜናዊ ጉጅለ ዳዕሽ፣ ሃይማኖትኩም እንተዘይቀይርኩም ከም ኣሕዋትኩም ክትስየፉ ኢኹም ኢሎም የፈራርህዎም ከም ዝነበሩ፣ ንሳቶም ከኣ ኣይንቕይርን ስለ ዝበሉ፣ ናይ ሞት ፍርዲ ተበይንሎም ከም ዝነበረ ንሬድዮ ኤረና ኣብ ዝሃብዎ ቃለ መጠይቕ ገሊጾም። እዚ ኣረሜናዊ ጉጅለ ብዘይካቲ ሃይማኖታዊ ጥሩፍነት ንምዕባይ ራዕዲ ክፈጥር ዘካይዶ ጭካነ ዝመልኦ መቕተልቲ፣ ካብ ሊብያ ናብ ሃገራት ኤውሮጳ ኣብ ምስግጋር ስደተኛታትን ንግዲ ደቂ ሰባትን እውን ተዋፊሩ ብሚልዮናት ዶላራት ገንዘብ ከኻዕብት ምጽንሑ ዝፍለጥ እዩ። ብውድብ ሕቡራት ሃገራት ዝቖመት ኮሚሽን ተወሳኺ ዕማም ንምስላጥ ናይ ሓደ ዓመት ግዜ ተዋሂብዋ። መንግስቲ ኤርትራ ኣብ ልዕሊ ዜጋታቱ ዝፍጽሞ ዘሎ ምግሃስ ሰብኣዊ መሰላት ንኽተጻሪ ብውድብ ሕቡራት ሃገራት ዝቖመት ኮሚሽን ተወሳኺ ዕማም ንምስላጥ ናይ ሓደ ዓመት ግዜ ተዋሂብዋ። እታ ኮሚሽን ኣብ ዝሓለፈ ወርሒ ኣብ ዘቕረበቶ ጸብጻብ፣ መንግስቲ ኤርትራ ብስዉርን ብግሁድን ርኡይ ምግሃስ በበይኑ ዓይነት መሰላት የካይድ ከም ዘሎ ሓቢራ። እታ ኮሚሽን ብተወሳኺ፣ መንግስቲ ኤርትራ ገበን ኣብ ልዕሊ ሰብኣውነት ፈጺሙ ክኸውን ይኽእል እዩ ዝብል ኣመታት ብምሃባ፣ ነዚ ዕማም እዚ ከተጻርያ ናይ ሓደ ዓመት ተወሳኺ ግዜ ተዋሂብዋ ዘሎ። እቲ ውሳነ ኣብ ዝሓለፈሉ ኩለን ኣባል ሃገራት ብሓደ ድምጺ ከም ዘጽደቕኦ ካብ ጀኔቫ ዝተመሓላለፈ ዜና ሓቢሩ ኣሎ። ኣብዚ ናይ ሓደ ዓመት ዕማማ እዚ ኮሚሽን ነቲ መንግስቲ ኤርትራ ዝፍጽሞ ዘሎ ምግሃስ መሰላት ደቂ ሰብ ኣበየናይ ጠርዙ ናብ ገበን ኣንጻር ሰብኣውነት ይሰግር ከም ዘሎ፣ ምሉእ ተሓታትነት ናይቲ ገበን ዝኣመሰሉ ጉዳያት ክትምርምር እያ። ከም ዝፍለጥ፣ ነዚ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ዘውጽኦ መግለጺ፣ መንግስቲ ኤርትራ ንምሉኡ ኣይተቐበሎን። እንተኾነ፣ ኣባላት እዛ ኮሚሽን ኣብዚ ናይ ሓደ ዓመት ስርሖም ምሉእ ምትሕብባር መንግስቲ ኤርትራ፣ እንተላይ ናብ ኤርትራ ኣትዮም መጽናዕቶም ከካይዱ ሓቲቶም ኣለዉ። ኣብ ዝሓለፈ 22 ዓመታት መንግስቲ ኤርትራ ዝፈጸሞም ገበናት ዘጻረየት ኮሚሽን ኣብ ጸብጻባ፣ ትካላት ፖሊስ፣ ሚኒስትሪ ምክልኻል፣ ሚኒስትሪ ፍትሕን ፕሬዚደንት ኢሳያስን ንገዛእ ርእሱን ቀንዲ ተሓተትቲ ገይሩ ኣቕሪብዎም ኣሎ። እዚ ኣስታት 500 ገጻት ዝሓዘ ጸብጻብ መርማሪት ኮሚሽን ናብ ዋና ጸሓፊ ውድብ ሕቡራት ሃገራትን ናብ ሓፈሻዊ ባይቶ እቲ ውድብን ተላኢኹ ኣድላይ ስጉምቲ ክውሰደሉ ምዃኑ ኮሚሽን ሰብኣዊ መሰላት ሓቢሩ ኣሎ። ኣብ ልዕሊ ስደተኛታት ሕሉፍ ጽልኢ ዘለዎ እስራኤላዊ ንሓደ ኤርትራዊ መንእሰይ ጉንቦ ኢዱ ቆሪጽዎ። እቲ 25 ዓመት ዝዕድሚኡ ኤርትራዊ መንእሰይ ባርዲስ ካብ ዝተባህለ ከባቢ ኣውቶቡስ እናተጸበየ እንከሎ፣ ስለምንታይ ትርእየኒ ብዝብል ሕሉፍ ጽልኢ ፈኪሩ ዝኸደ እስራኤላዊ ድሕሪ 5 ደቓይቕ ተመሊሱ ብጎዞሞ ርእሱ ክትርትሮ ምስ በለ ብኢዱ ስለ ዝተኸላኸሎ ኢዱ ከም ዝተቖርጸት ምስ ወኪል ሬድዮ ኤረና ኣብ ዝገበሮ ዝርርብ ኣረዲኡ። እቲ መንእሰይ ኣብዚ እዋንዚ ቴል ኣሽሞር ኣብ ዝተባህለ ሆስፒታል ከም ዝርከብን እታ ብጎዞሞ ተቖሪጻ ኣብ ባይታ ዝወደቐት ኢዱ ብሓገዝ ሓካይም ለጊባ ምህላዋን ንቡር ስራሓ ንምትግባር ጻዕርታት ሕክምናዊ ይቕጽል ምህላዉ እውን ሬድዮ ኤረና ሓቢራ ኣላ። ይኹን እምበር እቲ ንኤርትራዊ መንእሰይ ብዘይ ዝኾነ ምኽንያት ዝቖረጾ ኣብ ካልኦት ዓሌታት ብፍላይ ድማ ኣብ ስደተኛታት ሕሉፍ ጽልኢ ዘለዎ ኣይሁዳዊ ዛጊት ኣብ ቀይዲ ከም ዘይኣተወ እዩ ዝንገር ዘሎ። ሕሉፍ ጽልኢ ዘለዎም ኣይሁዳውያን ብብዝሒ ኣብ ዘዘውትርዎ ከባቢ ባርዲስካ ናይ ተል ኣቪቭ ዝነብሩ ኤርትራውያን ግዳያት ዝተፈላለየ ግፍዕታት ይኾኑ ምህላዎም ጸብጻባት ካብታ ከተማ የመላኽቱ። መንግስቲ ኤርትራ ኣብ ከባብታት ኣርባዕተ ኣስመራን ቤተ ገርገሽን ሓያሎ ኣባይቲ ኣፍሪሱ። መንግስቲ ኤርትራ ከም መቐጸልታ ናይቲ ዘካይዶ ዘሎ ኣባይቲ ናይ ምዕናው መስርሕ ኣብ ኣርባዕተ ኣስመራን ከባቢ ቤት ገርግሽን ዝርከቡ ሓያሎ ኣባይቲ ብዶዘራት ኣፍሪሱ። እቲ ኣርባዕተ ኣስመራን ከባቢ ቤት ገርግሽን ብዓርቢ 3 ሓምለ ዝፈረሰ ልዕሊ 50 ኣባይቲ ነበርቱ ናይ ተቓውሞ ናዕብን ዕግርግርን ከየካይዱ ብርክት ዝበሉ ኣባላት ፖሊስ ተዋፊሮም ምንባሮም እውን ተፈሊጡ ኣሎ። ኣብ ኣርባዕተ ኣስመራ ኣቐዲሙ እውን ሓያሎ ኣባይቲ ክፈርስ ከም ዝተገብረ ዝዝከር እዩ። ኣብዚ ቀረባ ድማ ኣብ ዓድታት ወክድባን ሕምብርትን ዝርከቡ ኣባይቲ ንምፍራስ ምድላዋት ይካየድ ምህላዉ ምንጭታት ኤረና ሓቢሮም። ብሰንኪ እዚ ኣብ ሓያሎ ከባብታት ዞባ ማእከልን ደቡብን ዝተኻየደ ኣባይቲ ናይ ምፍራስ መስርሕ ኣማኢት ስድራ ቤታት ካብ መረበቶም ተመዛቢሎም ምስ መቕርብ ቤተሰቦምን ተዓቒቦም ይርከቡ። ኣብ ጉዕዞ ስደት ዘለዉ ኤርትራውያን ኣብ ኢድ ጉጅለ ዳዕሽ ከይወድቁ ልዑል ጥንቃቐ ክገብሩ ካብቲ ሓደጋ ዘምለጡ ዜጋታት ኣተሓሳሲቦም። ከም ጸብጻብ መርበብ ሓበሬታ ኣሰና፣ ኣብ ውሽጢ ዝርከቡ መንእሰያት ብሓፈሻ፣ ኣብ ጉዕዞ ስደት ዝርከቡ መንእሰያት ዜጋታትና ድማ ብፍላይ ኣብ ኢድ ኣረሜናዊ ጉጅለ ኣይኤስ ከይወድቁ በብወገኖም ልዑል ጥንቃቐ ከካይዱ ካብቲ ሓደጋ ብዝተፈላለየ ምኽንያት ዘምለጡ ዜጋታትና ኣተሓሳሲቦም ኣለዉ። ምስ ብዙሓት ኤርትራውያን ካብ ሱዳን ናብ ሊብያ ኣብ ዝኣተውሉ እዋን ብጉጅለ ዳዕሽ ድሕሪ ምትሓዞም ዘምለጡ እዞም ክልተ ኤርትራውያን፣ ምስኣቶም ዝጓዓዙ ዝነበሩ ዓሰርተታት ኤርትራውያን ደቂ ኣንስትዮን ደቂ ተባዕትዮን ኣብ ኢድ እቲ ጉጅለ ከም ዘለዉ እውን ሓቢሮም። ብጀካቶም ኣይኤስ ብቴሌቪዥን ስእሉ ንፕሮፓጋንዳ ዝተጠቀመሎም ኣስታት 30 ዝኾኑ ኤርትራውያን ኢትዮጵያውያን ንጹሃት ዜጋታት፣ ካልኦት 20 ዝኾኑ ዜጋታትና በቲ ጉጅለ ህይወቶም ከም ዝጠፍአ እውን እቶም ኤርትራውያን ብተወሳኺ ገሊጾም። እዞም ክልተ ካብ ጉጅለ ዳዕሽ ዘምለጡ ዜጋታትና ሓዲኦም ቅድሚ ወርሒ ኣቢሉ ካብቲ ሓደጋ ዘምለጠ ክኸውን እንከሎ፣ እቲ ብጻዩ ድማ ሓደ ካብቶም ኣብ ወርሒ መጋቢት ናይዚ ዓመት ብኣይኤስ ካብ ዝተሓርዱን ዝተረሸኑን ግዳያት ብህይወቶም ዝተረፈ እዩ፣ ከም መርበብ ሓበሬታ ማዕከን ኣሰና። ብመርማሪ ጉጅለ ውድብ ሕቡራት ሃገራት ኣብ ጉዳይ ግህሰት መሰል ኤርትራውያን ኣመልኪቱ ዝወጸ ጸብጻብ መዘራረቢ ኣጀንዳ ኮይኑ ይቕጽል ኣሎ። ዝሓለፈ ወርሒ ሰነ ኣብ ልዕሊ ኤርትራውያን ብጉጅለ ኢሳያስ ዝፍጸም ዘሎ ግህሰት ሰብኣዊ መሰላት ኣመልኪቱ ጸብጻቡ ዘቕረበ ልኡኽ መርማሪ ኮሚሽን ውድብ ሕቡራት ሃገራት ኣብ ዜጋታትና ፍሉይ ቆላሕታ ረኺቡ ህዝብና ሰፊሕ መዘራረቢ ኣጀንዳ ገይርዎ ከም ዘሎ ምንጭታት ወጋሕታ ሳሊና ገሊጾም። ብመሰረት ዝመጻና ሓበሬታ፣ ጉጅለ ኢሳያስ ኣብ ልዕሊ ህዝብና ዝፍጽሞ ዘሎ በደላት ዓቐኑ ሓሊፍዎ ደምን ሬሳን ንጹሃት ደቅና ኣብ ቅድሚ ሕጊ ዓለም ደው ከብሎ ተቓሪቡ ኣሎ እናበሉ ብብዝሒ ክዛረብሉ ከም ዝስምዑ ክፍለጥ ተኻኢሉ ኣሎ። ብጀካዚ ካብ ዝተፈላለያ ሃገራት ዓለም ተጓዒዞም ኣብ ጀኔቫ ውዕዉዕ ሰላማዊ ሰልፊ ዘካየዱ ኤርትራውያን ደለይቲ ለውጢ ከኣ ሓበን ከም ዝፈጠረሎምን ኣብ ወጻኢ ካብ ደገፍቲ ኢሳያስ ደገፍቲ ህዝቢ ዝበዝሕሉ ኩነታት ምርኣዮም እቲ ኣብ ኤርትራ ማዕረ ክንደይ ተዳኺሙ ከም ዘሎ ዘመስክርን እዩ ክብሉ ብትብዓት ይዛረብሉ ከም ዘለዉ ምንጭታት ካብ ውሽጢ ዝለኣኽዎ ሓበሬታ ኣረዲኡ። ኣብ ወደባዊት ከተማ ዓሰብ ወተሃደራዊ መዓስከር ግዳማውያን ሓይልታት ከም ዝተደኮነ ተረጋጊጹ። ኣብ ኤርትራ ዘሎ ገባቲ መላኺ ጉጅለ ኢሳያስ ብ2 ሚያዝያ ዓመተ 2015 ኣብ ዘውጽኦ መግለጺ፣ ኤርትራ ደሴታት ወደባትን መሬታን ንኽራይ ኮነ መሸጣ ዘይተፍቅድ ሃገር እያ። ኣብዚ ዞባ ናጽነታ ካብ ዝኣወጀትሉ ዕለት ጀሚራ ቦታታት ንግዳማዊ ምትእትታውን መደበራትን ዘየፍቀደት ሃገር እንተላ ኤርትራ ጥራይ ምዃና ኣብ ፖሊሲ ኪዳናት ከም ዘይትኣምንን ከም ዘይትጽንበርን ከም ዘይትድግፍን፣ በዚ ምኽንያት ኣብ ዝኾነ ይኹን ተመሳሳሊ ምትእኽኻባት ኣባልነት ከም ዘይብላ ደጊማ ተረጋግጽ ክብል ከም ዘይሃውተተ፣ እነሆ ሕጂ ድማ ወተሃደራዊ መዓስከር ግዳማውያን ሓይልታት ኣብ ወደባዊት ከተማ ዓሰብ ከም ዝተደኮነ ውሽጣዊ ምንጭታት ኣብ ዝሰደድዎ ሓበሬታ ኣረጋጊጾም። ናብ ወደብ ዓሰብ ሰለስተ ኣዝየን ገዘፍቲ ወተሃደራዊ መራኽብን ብርክት ዝበላ ፈጣናት ጀላቡ ኲናትን ሃገራት ኣዕራብ ካብ ዝኣትዋ ኣስታት ክልተ ኣዋርሕ ኣቑጺረን ምህላወን ዝገለጹ ምንጭታት፣ ብጀካዚ እውን ካብ መዕርፎ ነፈርቲ ዓሰብ እናተበገሳ ኣብ የመን ደብዳብ ዘካየዳ ነፈርቲ ውግእ እውን ክትንስኣን ክዓልባን ንከተማ ዓሰብ ኣናዊጸና ምህላወን ሓቢሮም። ዜጋታት ንግስነት ስዑድን ቀጠርን ምዃኖም ዝንገረሎም ኣስታት 100 ዝግመቱ ወተሃደራት ድማ ካብቲ ወተሃደራዊ መደበርን መዕርፎ ነፈርቲ ዓሰብን ናብ መራኽብ ዝርከባሉ ወደብ መዓልታዊ ብኣውቶቡሳትን ድሩዓት መካይንን ይመላለሱ ምህላዎም ሓበሬታ ምንጭታትና የረድእ። መላኺ ጉጅለ ኢሳያስ ብሓለፍቲ ህግደፍን ኣዘዝቲ ሰራዊት ኣቢሉ ኣብ ዘካየዶ ኣኼባ ድማ ዝኾነ ነባሪ ከተማ ዓሰብን ኣባላት ሓይልታት ምክልኻልን ምስዞም ኣብ ወደብ ዓሰብ ነቂጦም ዘለዉ ወተሃደራት ግዳም ዋላ ሓደ ርክብ ከይገብሩ ቀጢን ትእዛዝ ወሪድሎም ከም ዘሎ ተፈሊጡ ኣሎ። ኣብ ወደብ ዓሰብ ተራእዩ ዘሎ ግዳማዊ ወተሃደራዊ ምትእትታው ነቲ ወናኒ መሬቱ ዝኾነ ህዝቢ ኤርትራ ብወግዒ ዝተሓበሮ መግለጺ እኳ ተዘየለ፣ ህዝቢ ግና ድሮ ነቲ ዘሎ ሃዋህው ብኣግኡ ተረዲእዎ ምህላዉ እውን ተገሊጹ። መላኺ ኢሳያስ ካብ ኣትይዎ ዘሎ ሓያል ወጥርን ዝቐባበ ቁጠባን ንምውጻእ ብገዛእ ዋኒኑ ንልኡላዊ መሬት ኤርትራ ብዓስቢ ገንዘብ ንግዳማውያን ሓይልታት የካሪ ምህላዉ ምንጭታት ብተወሳኺ ኣስሚሮምሉ። ኣብ ኢትዮጵያ ኣብ ዝርከባ ልዕሊ ሓሙሽተ ዩኒቨርሲታት ክመሃሩ ካብ ዝጸንሑ ስደተኛታት ዜጋታትና እቶም 68 ብ4 ሓምለ 2015 ንምረቓ በቒዖም ኣለዉ። እዞም ብ4 ሓምለ ብዝተፈላለየ ዓውዲ ዝተመረቑ ተምሃሮ ካብ ዩኒቨርሲቲ ኣኽሱም ሓሙሽተ፣ ካብ መቐለ 15፣ ካብ ሰመራ 25፣ ካብ ባህሪ ዳር 14፣ ካብ ደብረ ማርቆስ ድማ ኣርባዕተ እዮም። መንግስቲ ኢትዮጵያን ንኤርትራውያን ስደተኛታት ብዘዳለዎ ካብ ዝተሓተ ክሳብ ዝለዓለ ደረጃ ስርዓተ ትምህርቲ ብዙሓት ዜጋታትና ተጠቀምቲ ኮይኖም በብዓመቱ ድማ ኣብ ዝተፈላለየ ዓውደ ትምህርቲ ተዋፊሮም ፍልጠት ከኻዕብቱ ድሕሪ ምጽናሕ ዓመት መጸ ናብ ምረቓ ከም ዘብቅዖም ዝፍለጥ እዩ። ኣብ መንጎ ሰበ ስልጣን መላኺ ጉጅለ ኢሳያስ ልዑል ፍሕፍሕ ተፈጢሩ ምህላዉ ተሓቢሩ። ሬድዮ ስምረት ኣብ ዘቃልሓቶ ሓበሬታ ነዊሕ ግዜ ዘቑጸረ ፍሕፍሕ ሰበ ስልጣን መላኺ ጉጅለ ኢሳያስ ኣብ ዝለዓለ ጠርዙ በጺሑ ከም ዘሎ ገሊጻ። ኣብ መንጎ ስምኦን ገብረድንግልን ወዲ ክሻን ቀጻሊ ግጭት ከም ዝነበረ ብኣብነት ዝገለጸት እታ ሬድዮ፣ ሕጂ ድማ እቲ ጉዳይ እናገደደ ኣብ መንጎ ኮነሬል ወልደዝጊን ስምኦንን ካልእ ጎንጺ ብሰፊሑ ይረአ ከም ዘሎ ኣነጺራ። እዚ ኣብ ዝተፈላለየ እዋን ዝምዕብል ዘሎ ግጭት ቀንዲ ካብቲ ጉጅለ ብዝነቅል ስግኣትን ባዕሉ ብውሽጣ ውሽጢ ዘሰውሮ ሽርሒ ምዃኑ እውን ሬድዮ ስምረት ወሲኻ ገሊጻ። ኣብ ዓመት 2013 ንልዕሊ 380 ዜጋታትና ግዳያት ምጥሓል ኣብ ላምቡዴዛ ዝገበረ ቱኒዝያዊ ን18 ዓመታት ተፈሪዱ። ቤት ፍርዲ ኢጣልያ ብረቡዕ 1 ሓምለ 2013 ኣብ ዝወዓሎ መጋባእያ፣ ኣብ ዓመት 2013 ልዕሊ 380 ዜጋታትና ኣብ ላምቡዴዛ ህይወቶም ክስእኑ ገይሩ ኣብ ልዕሊ ዝተባህለ ቱኒዝያዊ 18 ዓመታት ብማእሰርቲ ክቕጻዕ ከም ዝወሰነሉ ካብታ ሃገር ዝተዘርግሐ ዜና ገሊጹ። ቤት ፍርዲ ኣግሪጀንቶ ሲሲሊ ነቲ ካሊድ ቤን ሰላም ዝተባህለ ወዲ 38 ዓመት ቱኒዝያዊ ንክንድዚ ዝኣክል ዓመታት ዝፈረዶ ነቶም 380 ኤርትራውያን ክጥሕሉ ምኽንያት ኣብ ርእሲ ምዃኑ ኢሕጋዊ ንግዲ ደቂ ሰባት ክስዕርር ዘይሕለል ጻዕርታት ከካይድ ምጽንሑ እውን ከም ዝኾነ ተገሊጹ። ፍጻመ ሓደጋ ላምፑዴዛ 3 ጥቅምቲ 2013 ኣብ ዓለም ኣስካሕካሕቲ ካብ ዝተባህሉ ክስተታት ሓደ ኮይኑ፣ ንህዝቢ ዓለም ዲቕ ናብ ዝበለ ሓዘን ዝሸመመ ክሳብ ሕጂ በሰልኡ ዘይሓወየ ትራጀዲ እዩ። መላኺ ኢሳያስ ንኤርትራ ናብ ቤት ማእሰርቲ ቀይርዋ ኣሎ ክብሉ ኤርትራውያን ስነ ጥበበኛታት ገሊጾም። ኤርትራ ኣብ ዘመነ ስልጣን መላኺ ኢሳያስ መላእ ሃገር ቤት ማእሰርቲ ቀይሩ ዜጋታታ ብእፎይታ ክነብርዋ ዘይምነዩ ሃገር ኮይና ኣላ ክብሉ ኤርትራውያን ስነ ጥበበኛታት ገሊጾም። ድምጻዊ ምሕረተኣብ ሚካኤለ ኣብ ዝሃቦ ቃል፣ ብሓለንጊ ቤት ማእሰርቲ መላኺ ጉጅለ ኢሳያስ ዝተገርፉ ዜጋታትና ማእለያ ከም ዘይብሎም ጠቒሱ፣ ንባዕሉ እውን ናይዚ ግዳይ ምዃኑ ኣብሪሁ። ኣብ ባህላዊ ጉዳያት ህግደፍ ክነጥፍ ጸኒሑ፣ ኣብ ቀረባ እዋን ናብ ጎረቤት ኢትዮጵያ ዝሰገረ ኣበዶም ወልደማርያም ብወገኑ፣ ዳርጋ ኩሉ ህዝቢ ኤርትራ ግዳይ ግዱድ ወተሃደራዊ ዕስክርና ምዃኑ ብምግላጽ፣ ክፍሊት ኣልቦ ወተሃደራዊ ዕስክርና ንገዛእ ርእሱ ሓደ ኣብነት ናይቲ ማእሰርቲ ምዃኑ ኣነጺሩ። እቶም ስነ ጥበባውያን ኣብ ዕላሎም፣ ህዝቢ ኤርትራ እዚ ሕጂ ዘጋጥሞ ዘሎ በደላት ኣብ ግዜ መግዛእቲ ባዕዲ እውን ኣጋጢምዎ ከም ዘይፈልጥ ስለ ዝኾነ፣ ሓንሳብን ንሓዋርን ኢድን ጓንትን ኮይኑ ጉጅለ ምልኪ ክኣልዮ ጸዊዖም። 26 ሰነ እምነ ኩርናዕ ፍትሒ ዝሰረተት ዕለት እያ ክብሉ ዜጋታት ገሊጾም። ካብ ኩሉ ኩርናዓት ዓለም ውሒዙ ኣብ ጎደናታት ጀኔቫ ዝመረሸ ታሪኻዊ ማዕበል ሰላማዊ ሰልፊ ደለይቲ ፍትሒ ብዓይነቱን ብብዝሑን ዘኹርዕ ኣብ ርእሲ ምንባሩ፣ እታ ክብርቲ ዕለት 26 ሰነ ድማ ጦብላሕታ ዘስረጸት እምነ ኩርናዕ ፍትሒ ዝሰረተት ዕለት ምዃና ኩሉ ኤርትራዊ ደስ ክብሎ ይግባእ ክብሉ ኣብ ሱዳን ዝቕመጡ ዜጋታት ገሊጾም። እቲ ብስነ ስርዓቱን ናይ መጀመርታ ዓወት ዘመዝገበን ሰላማዊ ሰልፊ ሓመድ ድበ እቲ ኣብ ሃገርና ዘሎ መላኺ ጉጅለ ዘበሰረት ዕለት ብምዃና፣ መዓልቲ ፍትሒ ኤርትራውያን ኮይና ዓመት ዓመት ክትክበር ዝተሓጽየት ክብርቲ ዕለት እያ ክብሉ እውን ጠቒሶም እዮም። ድሕሪ እቲ 8 ሰነ 2015 ልኡኽ መርማሪ ኮሚሽን ውድብ ሕቡራት ሃገራት ኣብ ጉዳይ ምግሃስ ሰብኣዊ መሰል ኤርትራውያን ኣመልኪቱ ዘውጽኦ ጸብጻብ፣ ዝተፈላለያ ሃገራት ዝርከቡ ብኣሽሓት ዝቑጸሩ ደለይቲ ፍትሒ ሰላማዊ ሰልፊ ከም ዘካየዱን እቲ ኣጋጣሚ ዝፈጠረሎም ጦብላሕታ በብእዋኑ ይገልጹ ከም ዘለዉን ዝፍለጥ እዩ። ኣብ ጀኔቫ ዝተገብረ ሰላማዊ ሰልፊ ኣብ ደለይቲ ለውጢ ዳግማይ ምብርባር ከም ዝፈጠረ ብተመሳሳሊ ተገሊጹ። ነቲ ብ26 ሰነ 2015 ኣብ ከተማ ጀኔቫ ዝተገብረ ሰላማዊ ሰልፊ ኣብ ደንበ ደለይቲ ለውጢ ተዛሓሒሉ ዝጸንሐ ፍናንን እምነትን ኣብ ኤርትራዊ ሓድነት ኣብ ናይ ሓባር ሰላምን ዳግም ከም ዝበራበር ኤርትራዊ ምንቅስቓስ ንዲሞክራሲያዊ ሰብኣዊ መሰላት ገሊጹ። እቲ ዝተበራበረ መንፈስ ደለይቲ ለውጢ ነቲ ኣብ ልዕሊ ህዝቢ ኤርትራ ዝወርድ ዘሎ ግህሰት ሰብኣዊ መሰል ጠጠው ንምባል ብዝበለጸ ተወዲቡ ብሕግን ቅዋምን እትመሓደር ኤርትራ ጋህዲ ንምግባር ተበጊሱ ከም ዘሎ እውን እቲ ውድብ ሓቢሩ። ኤርትራዊ ምንቅስቓስ ንዲሞክራሲያዊ ሰብኣዊ መሰላትን ኣብ መወዳእታ ሕቶ ኤርትራ ናይ ሞትን ሕየትን ከም ህዝብን ሃገርን ድማ ሕቶ ህላውነትን ዘይምህላውን ስለ ዝኾነ፣ እቶም ተበራቢሮም ዘለዉ ደንበ ደለይቲ ለውጢ ቃልሶም ኣሐይሎም ክቕጽሉ ኣገንዚቡ። ኣብ ካሌ ኤርትራውያን ዝርከብዎም ስደተኛታት ዝሓልፍሉ መስመር ፈረንሳ ዓዲ እንግሊዝ ከም ዝተዓጽወ ተሓቢሩ። ከም ጸብጻብ ሬድዮ ኤረና፣ ኣብ ወደባዊት ከተማ ካሌ ኤርትራውያን ዝርከብዎም ስደተኛታት ዝተፈላለያ ሃገራት ዶብ ጥሒሶም ናብ ብሪጣንያ ክኣትዉ ኣብ ዝፈተኑሉ እዋን ዕግርግር ብምልዓሉ መስመር ብሪጣንያ ፈረንሳ ንግዜኡ ተዓጽዩ ኣሎ። እቶም ልዕሊ 150 ዝኾኑ ስደተኛታት ብእኩብ ዶብ ክጥሕሱ ኣብ ዝፈተኑሉ እዋን፣ ኣብቲ ቦታ ዝርከብ ሓለዋ ካብ ዓቕሙ ንላዕሊ ብምዃኑ ነቲ መስመር ምሉእ ብምሉእ ክዓጽዎ ከም ዝተገደደ ዝጠቐሰ ኮይኑ፣ ብሰንኪ እቲ ዘጋጠመ ምዕጻው ከኣ ንነዊሕ ሰዓታት ደው ዝበላ ዓበይቲ ናይ ጽዕነት መካይንን ስደተኛታት ክሕብኡለን ብምጅማሮም ነቲ ናይ ተፍትሽ እዋን ዝያዳ ክናዋሕ ከም ዝገበሮ እውን ኣብሪሁ። ብተወሳኺ መራሕቲ እተን መካይን እቲ ብስደተኛታት ዝተፈጥረ ዕግርግር እዚ ዘይበሃል ኣብ ንብረት ዕንወት ከም ዝወረደ እውን ብምረት ገሊጾም። ብጀካቶም ዝበዝሑ ኤርትራውያን ዝርከብዎም ኣብ ወደባዊት ከተማ ካሌ ዘለዉ ኣስታት 3000 ስደተኛታት፣ ኣብዚ ወርሒ እዚ እውን ተወሰኽቲ ኣስታት 2000 ስደተኛታት ናብታ ከተማ ከም ዝመጹ ተፈሊጡ ኣሎ። ሶማል ኣብ ቃልሲ ኣንጻር ግብረ ሽበራ ከም ትዕወት ጅቡቲ ገሊጻ። ሚኒስትሪ ጉዳያት ወጻኢ ጅቡቲ መሓመድ ዓሊ የሱፍ ንጂስካአፍሪቃ.ኮም ኣብ ዝሃቦ ቃለ መጠይቕ፣ ሃገሩ ምስ ዓቃቢ ሰላም ኣፍሪቃዊ ሕብረት ኣሚሶም ብምትሕብባር ኣንጻር ኣሸበርቲ ትቃለስ ምህላዋ ጠቒሱ፣ ሶማልያ ኣብ ልዕሊ ኣሸባሪ ጉጅለ ኣልሸባብ ክትዕወት ምዃና ሓቢሩ። ሚኒስተር ምክልኻል ጅቡቲ ሓሰን ድራር፣ ሓላፊ ወተሃደራዊ ስታፍ እታ ሃገር ጀነራል ዘካርያ ቼክ ኢብራሂምን ብግዲኦም ኣብ ዝሃብዎ ርእይቶ፣ ኣልሸባብ ብዝረኽቦ ደገፋት ዝውልዖ ውግኣት ኣንጻር ሰላማዊ ህዝቢ ዘነጻጸረ ክሳብ ዝኾነ ተሰዓሪ እዩ ክብል ኣነጺሩ። ህዝብን መንግስትን ሶማልያ ኣንጻር ኣልሸባብ ዝገብርዎ ዘለዉ ቃልሲ ሙሉእ ብሙሉእ ክሳብ ዝዕወት ደገፍ ጅቡቲ ኣብ ቦትኡ ከም ዘሎ ድማ እቲ ጅቡታዊ ዲፕሎማት ሓቢሩ። ኣሸባሪ ቦኮ ሓራም ንልዕሊ 40 ኣባላቱ ከም ዝቐንጸለ ተገሊጹ። ኣሸባሪ ጉጅለ ቦኮ ሓራም ኣብ ሰሜናዊ ምብራቕ ክፋል ናይጄርያ ን41 ኣባላቱ ከም ዝሰየፎም ኦልአፍሪቃ.ኮም ዘወሃዞ ዜና ሓቢሩ። ብመሰረት'ቲ ኣብ ኦልአፍሪቃ.ኮም ዝሰፈረ ዜና፣ ቦኮ ሓራም ነቶም ኣባላቱ ዝቐንጸሎም ክሃድሙ ፈቲኖም ብዝብል ምስምስ እኳ እንተኾነ፣ እቲ ሓቂ ግን ከምኡ ከም ዘይኮነ ተገሊጹ ኣሎ። ቦኮ ሓራም ብከምዚ ንኣባላቱ ክቕንጽል ምጅማሩ ባዕሉ ንባዕሉ ናብ ምፍርራስ የምርሕ ምህላዉ ዘነጽር ከም ዝኾነ እዮም ተንተንቲ ፖለቲካ ዘነጽሩ። ቦኮ ሓራም ኣብ ዓመተ 2004 ካብ ዝምስረት ንነጀው ንልዕሊ 10,000 ንጹሃት ዜጋታት ከም ዝቐንጸለ ድማ ጸብጻብ ኦልአፍሪቃ.ኮም የመላኽት። እዚ ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ንሎሚ ዘዳለናዮም ሰሙናዊ ፍጻመታት ነዚኦም መስሉ ነይሮም። ምስ ተረፉ መደባትና ንሓድገኩም። ሰናይ ምክትታል። ሓድነትካ እዩ፣ ሓድነትካ እዩ፣ ሓድነትካ እዩ ልዕሊ ኩሉ፣ ሓድነትካ እዩ ሃገር ደኪኑ። ካብ ጻት ናብ ጻት ጎላጉል ባሕሪ፣ ካብ ራስ ቄሶር ንራስ ዙሚራ፣ ሓንቲ ኤሪትራ በል ሓንቲ ኤሪትራ፣ ሓድነትካ እዩ ሃገር ዝገብራ። ኣይትተሓመለሉ ዘበነ ወራ ወራ፣ ሰተት ከይትብለካ ከይብዕጎግ ሶራ፣ ከይትበታተን ህዝቢ ከም ደቂ ዛራ። ዛግራ። ብምኽንያት መበል 10 ዓመት ምምስራት ሰልፊ ናህዳ ኤርትራ ኣብ ሃገረ ጀርመን ሰፊሕ ዓውደ ዘተ ተኻይዱ። እቲ ብምኽንያት መበል 10 ዓመት ምምስራት ሰልፊ ናህዳ ዝተቓንዐ ካብ መላእ ኤውሮጳ ዝመጹ ገዳይም ተቓለስትን ምሁራትን መንእሰያትን ዝርከብዎ ብርክት ዝበሉ ደለይቲ ፍትሒ ዝተሳተፍዎ ዓውደ ዘተ ኣዝዩ ዕዉትን ሓበራዊ ናይ ምርድዳእ መንፈስ ዝዓሰሎ ምንባሩ ነቲ ዓውደ ዘተ ዘዳለዉ ኣባላት ሰልፊ ናህዳ ኤርትራ ገሊጾም። እቲ ብዕለት 13 ሰነ 2015 ዝተኻየደ ዓውደ ዘተ ኣብ ህልው ኩነታት ሃገርናን ህዝብናን ኣብ ሓድነታዊ ቅሩብነትናን ናይ ቃልሲ ግስጋሰናን ዘተኮረ ምንባሩ መድረኽ ምስ ተጀመረ ገዳይም ተቓለስትን ምሁራትን ነዚ ኣመልኪቶም በብዝተዋህቦም ግዜ ኣብ መድረኽ እናወጹ መግለጺታቶም ሂቦም። ነቲ መድረኽ ዝፈለመ ዶክተር መሓመድ ብርሃን እድሪስ ኣብቲ ታሪኻዊ መዓልቲ ዝሃቦ መብርሂ ነቲ ኣብ መላእ ዓለም እዋናዊ ኮይኑ ዝዝረበሉ ዘሎ ጸብጻብ ኮሚሽን ውድብ ሕቡራት ሃገራት ብምጥቃስ እዩ ፈሊምዎም። ኣብዚ ምሳና ምውዓልኩም ብጣዕሚ ደስ ይብለና። ግን እዚ ጽምብል ናይ ሎም መዓልቲ ክብሎ ዝደለኹ ነገር ኣሎ። ንሱ ኸዓ እዚ ጸብጻብ ናይታ ኢንኳይሪ ኮሚሽን ናይታ መርማሪት ኮሚሽን ወፂኡ ስለ ዘሎ፣ እቲ ጸብጻብ ንዓና ዘሐጉስ ንኤርትራውያን ደስ ዘይብል እኳ እንተኾነ ኣብዚ ተዋሂቦ ዘሎ ብልጫ ንኢሳያስ እንታይ እዩ? እቲ ገይርዎ ዘሎ ፍጻሜ እንታይ ጽዋዕ ገለ ከምቲ ተጻሒፉ ዘሎ ገለ systematic and gross human rights abuse on scale seldom seen may include crimes against humanity። እዚ ብጣዕሚ ብጣዕሚ ዓብዪ ዓብዪ ነገር ንዓና። ኢሳያስ ኣብ ሰዓታት እዚ ስርዓት ብክራይምስ ኣጌንስት ሁማኒቲ ይኽሰስ ኣሎ። ንሕና ምስ ህዝብና ኮይና ንስርዓት እዚ ንቃለሶ ነርና፣ ሕጂ ኸዓ ምስ ዓለም ኮይና ንስርዓት እዚ ንቃወሞ ኣለና። እዚ ተዋሂብዎ ዘሎ ፍርዲ ንመን እዩ? ቀዳማይ ነቲ ሓይልታት ሰራዊት ናይ ኤርትራ፣ ንፖሊስ ናይ ኤርትራ፣ ንጸጥታ ናይ ኤርትራ ክኸውን ከሎ፣ እቲ ዘሐጉስ ነገር እንተ ኣሎ ኮይኑ እዚ ኸዓ ንኢሳያስ ከም ውልቀ ሰብ ክሲ ቀሪብዎ ኣሎ። ኣብ ርእሲኡ ንዓና እውን ኣብ ሰዓት እዚ ንታሪኽና ንጽባሕ ንግሆ እውን ደስ ዘብል ህግደፍ ከም ሰልፊ እውን ኣብዚ ተኸሲሱ ኣሎ። እቲ ክሲ ቀሊል ክሲ ኣይኮነን። Abuse on scale seldom seen፣ ኣብ ውሑድ ግዜ ዝርከብ ተራእዩ ዘይፈልጥ ማለት እዩ። እዚ ክሲ እዚ ካብ ባዕላ ንዓኣ ተዋህበታ ሚዛን ከዓ crimes against humanity። ኢሳያስ ኣንጻር ሓደ ውልቀ ሰብ ጥራይ ዘይኮነ ኣንጻር ሁማኒቲ ክራይም ገይሩ። እቲ ዘሰምም እንታይ እዩ? እቲ ትማሊ ነፃ ኣውፃኢ ኢሉ በዓል ዝግበረሉ ዝነበረ ኣብ ታሪኽ ከም ገበነኛ ይኣትው ኣሎ። እዚ ንዓና ንህዝቢ ኤርትራ ነቲ ተጨቆነ ተወፅዐ ዓስቢ ይበሃል እዩ። ቀጺሉ ዶክተር መሓመድ ብርሃን እድሪስ ነቶም ንምሉእ ዕድሚኦም ንስለ ኤርትራ ዝተቓለሱን ገና ዝቃለሱ ዘለውን ገዳይም ተቓለስትን ነቶም ኣብዚ እዋን እዚ ኣንጻር ህግደፋውያን ኣብ ዝግበር ዘሎ ፍትሓዊ ቃልሲ ዓቕሞም ዝፈቐዶ ዝጽዕቱ ዘለዉ ደለይቲ ፍትሕን ዘለዎ ክብርን ኣድናቖትን ብምግላጽ ኣብዚ ክቡር ዕለት ዕድሜና ኣኽቢርኩም ስለ ዝመጻእኩም ምስጋናይ ወሰን የብሉን ኢሉ። ኣቐዲመ ነቶም ኣብዚ ምሳና ብምውዓልኩም ዘኽበርኩምናን ዘሐበንኩምናን ገዳይም ተጋደልቲ ካብ ዕሸል ዕድሜኹም ክሳብ እዛ ሰዓታት እዚኣ ህይወትኩምን ኣካላትኩምን ከይበቐቕኩም ክእደን ዘይከኣል መስዋእቲ ክትኸፍሉ ዘለኹም ምኩራን ሃገራውያን ምስጋና ይብጻሕኩም። ከምኡውን ነቶም ንቡር ህይወት ራሕሪሖም ዓመታት ስሩዕ ህይወት ክገብሩ ዘኽእሎም ዓቕምታት ገዲፎም ድሕሪ መስዋእቲ ዝሓተተ ብረታዊ ቃልሲ እንተኾነ እውን ብቐጻሊ ክወፈዩ ዝመረጹ ሓደ ግዜ ኣብ ቤት ጽሕፈት ኣብ ጣውላ፣ ሓደ ግዜ ኣብ ባይታ እናንጸፉ ብምንባር ን40 50 ዓመታት ህዝቦም ዘገልገሉ ደንበ ተቃውሞ ኣብ ምዕቃብ ተበጃዊ ግደ ዝተጻወቱ ዘለኒ ክብርን ኣድናቖትን ከይገለጽኩ ክሓልፍ ሕልና ይፈቕደኒ። ኣስዒቡ ድማ ኣብቲ ዕለት ንዝተረኸቡ ገዳይም ተቓለስቲ ብኣብነት ጠቒሱ። በዚ ኣጋጣሚ ኣብዚ ጽምብል ከኽብሩና ዝመጹን ዶክተር ዩሱፍ ብርሃኑ፣ መንግስተኣብን ኣስመሮምን ብናተይ ተመክሮ፣ ካብ ናተይ ተመክሮ ገለ ከም ሓበሬታ ናይ ኩሎም ተወፍዮም ዘገልግሉ ዘለዉ ዝዓዘዘ ተወፍዮም ዘገልግሉ ዘለዉ ክብረተይ ክገልጸሎም እፈቱ። ዝገበረ ሓደ ግበረሉ ወይም ንገበረሉ ከም ዝበሃል ክንገረሎም ስለ ዝግባእ እዩ። ተጋዳላይ ተወፋያይ እዩ። ባህርያዊ ነገር ዘይኮነስ መዳረጊ ዘይብሉ ሕልና እዩ። ምኽንያቱ ህይወት ሓንሳእ ስለ ዝኾነት። ካብዚ ቀጺሉ ዶክተር መሓመድ ብርሃን እድሪስ ነቲ ሕድሪ ስዋኣትን መብጽዓ ወለድን ንምትግባር ሃገራዊ ዲሞክራሲያዊ መደብ ኣልዒሉ ኣብ ሃገረ ሱዳን ካርቱም ዝተመስረተ ሰልፊ ትንሳኤ ኤርትራ ወይ ድማ ሰልፊ ናህዳ ኤርትራ ኣመልኪቱ ሕጽር ዝበለ መብርሂ ሂቡ። ሰልፊ ትንሳኤ ኤርትራ ኣብ ከተማ ካርቱም ሃገረ ሱዳን ተመስሪቱ፣ ሕድሪ ወለድናን መብጽዓ ስውኣትናን ንምትግባርን ንምውሓስን ከኣ ሃገራዊ ዴሞክራሲያዊ መደብ ኣልዒሉ ተበገሰ። እዚ መደብ ከም መወዓዓዚ መስርሕ ምፍጣር ዴሞክራሲያዊት ኤርትራ ኮይኑ፣ ዕላምኡ ፍትሕን ማዕርነትን መሰል ዜጋታትን እተረጋግጽ ብሕገ መንግስቲ እትቕየድ ሃገር ንምምስራት እዩ። ሰልፊ ትንሳኤ ኤርትራ፣ ሕገ መንግስቲ ኤርትራ ብዴሞክራሲያዊ ኣገባብ ኩሉ ሸነኻት ህዝብና ብማዕረ ዘሳተፈ ባይቶ ዘጽደቖ መልክዕ ሕብረተሰብና፣ ዕምባባዊ ፍልልያትናን መንነትናን ብጥንቃቐ ኣብ ግምት ዘእተወ ውሕሉልን ምዕሩግን ንኹሉ ኤርትራዊ ሓበን ዝኾነ ሰነድ ክኸውን ከም ዘለዎ ይኣምን፣ ንምትግባሩ ከኣ ይቃለስ። ሰልፊ ትንሳኤ ኤርትራ ወሳኒ መለለይኡ ክኸውን ዝመረጾ ብሩህን ንጹርን ኣሰራርሓ እዩ። ሰልፍና ብውጽኢት ኣባላቱ ይመሓደር ይነጥፍን። ካብ ፈተውቱን ተደናገጽቱን ከኣ ንኡስ እጃም ይበርከቶ። እዚ ንኡስ እጃም ክኽፈል ወይ ክፋል ክኸውን ዝተደልየ ነጻነት ሰልፍና ካብ ዝኾነ ጽልዋ ነጻ ንምግባር ኮይኑ፣ እቲ ዓቢ ክፋል ካብ ተደናገጽትና ዝወሃብ ንንጥፈታት ግብረ ሰናይ ይዋፈር። ንሱ ብተወሳኺ፣ ዕዮታት ሰልፍና ብመሰረት ፕሮግራም ሰልፊ ትንሳኤ ኤርትራ፣ ከምኡ እውን እቲ ብወርሒ 12 2010 ዝነደፍናዮ ራእይ ሰልፍና ብኣባላትናን ተደናገጽትናን ዝሰላሰል እዩ። ትሕዝትኡ ኸኣ ምትግባር እዘን ዝስዕባ ነጥብታት ዝዓለመ ኢሉ። ቀዳማይ፣ ምውዳብ ምስራዕ ህዝብና። ካልኣይ፣ ምንጻር መደብና ሰልፊ ትንሳኤ ኤርትራ ንውሽጥን ንደገን። ሳልሳይ፣ ዝምድና ውሽጥን ንግዳምን ምምስራት ምሕያልን እዩ። ንቐዳማይ ብዝምልከት፣ ኣብ ስደት ዝርከብ ህዝብና ብቓልዕ፣ ኣብ ውሽጢ ንዘሎ ብስቱር ይከናወን። እቲ ካልኣይ ምንጻር መደብና እንብሎ፣ ምንጻር መደብና ብሓድነት ህዝብናን ልዑልነት ሃገርናን ዝተደፍአ ወፍሪ ኮይኑ፣ ሕምረቱ ዲሞክራሲያዊት፣ ሰላማዊት፣ ብልጽግቲ ሃገር ኣብ ቀርኒ ኣፍሪቃ ንምምስራት ዝዓለመ እዩ። ጠንቃዊ፣ ሓደገኛ ዝኾነ ወገናዊ፣ ኤትኒካዊ፣ ሃይማኖታዊ ስምዒታት ዘነቓንቕ ዘመተ ሰልፊ ትንሳኤ ኤርትራ ብዘለዎ ዓቕምታት ብትሪ ይቃወምን ይቃለስን። እዚ ዕግበት ኣብ ቦትኡ ኮይኑ፣ ንመሰል ብሄራትናን ብሄረሰብናን ቋንቋታትናን ምእመናታትናን ብዘይቀልዓለም ይጣበቕ። ክውንነት ኤርትራ ምቅዋም ንምቅላዑ ወይ ንምዕቃቡ ምጽራር ምስ ሃገራዊ ክሕደት ዝደላደል ገበን ገይሩ ይሪኦ። ሳልሳይ፣ ዝምድናታት ብዝምልከት፣ እቲ ዝምድናታትና ናይ ውሽጢ ክልተ መልክዕ ዝሓዘ እዩ። እቲ ቀዳማይ መድረኻዊ፣ እቲ ካልኣይ ስትራቴጂካዊ። ኣብ መድረኻዊ መዳይ፣ ካብ ጽኑዕ ኤርትራዊ ሓልዮት፣ ሃገራዊ ሓላፍነት ተበጊሱ፣ ሓድነት ህዝብናን ልዑልነት ሃገርናን ኣብ ዋጋ ዕዳጋ ዘየእቱ፣ ነዚ ኣብዛ ሰዓት ሃገርና ረኺብዋ ዘሎ ኣደራዕ ህልቂት ህዝብን ባህልን ብዘይ ወዓል ሕደር ንምቁራጽ ዝቃለስ ኤርትራዊ ሓይሊ፣ ፖለቲካዊ ይኹን በርጌሳዊ፣ ብሕጊ ናይ ክብሪ ተሰንዩ ዝምድና ይፈጥር። ክንዮ ኤርትራዊ ዝፍጠር ዝምድናታት ብሕጽር ዝበለ ከም ዝስዕብ ይመስል። ምስ ዴሞክራሲያውያን ትካላት ከም ንዴሞክራሲን ንቕኑዕ መንግስትን ወይ ቅኑዕ ምምሕዳርን ዘበራትዓ ትካላት ዝምድና ምፍጣር፣ ካብኣተን ኣስተምህሮ ምውሳድ። ካልኣይ፣ ምስ በርጌሳዊ ማሕበራት፣ ዘይመንግስታዊ ውድባት፣ ከምኡውን ትካላት ተጣበቕቲ ሰብኣዊ መሰላት ምሕዝነት ምፍጣር። ሳልሳይ፣ ምስ መንግስታዊ ትካላት ዝግበር ዕላምኡ፣ ቀዳማይ፣ ሰልፍና ምፍላጥ፣ መደቡ ምብራህ፣ ካልኣይ፣ ስርዓት ህግደፍ ምቅላዕ። ሳልሳይ፣ ፖለቲካዊ ደገፍ ንቃልሲ ህዝቢ ኤርትራ ምንዳይ እዩ። ብስም ህዝቢ ኤርትራ ኣብ ዝኾነ ይኹን ሰዓት ገንዘብ ኣይንሓትትን። ብምቕጻል፣ ኣብ ዝሓለፈ እዋን ምስ ገለ ሃገራት ወይ ምስ ትካላት መንግስቲ ናይ ኤውሮጳን ኣሜሪካን ኣብ ዘካየድናዮ ርክባት ምስ ቃልሲ ህዝቢ ኤርትራ ምድንጋጾም እኳ እንተረኣዩ፣ ደንበ ተቃውሞ ንግዚኡ ስልጣን ክርከብ ከም ዘይበቅዕ ገሊጾምልና። እዚ ገምጋም እዚ ድማ ምስቲ ኣብ ውድዕነት ዘሎ ኩነታት ዝሳነ ሓቂ እዩ። ምስ ገለ ሃገራት ማእከላይ ምብራቕ ግን መባእታዊ ዘተባብዕ ርክብ ኣለና ድሕሪ ምባል፣ ንኣባልነት ሰልፊ ናህዳ ኤርትራ ኣመልኪቱ ከምዚ ዝስዕብ ኢሉ ዶክተር መሓመድ ብርሃን እድሪስ። ኣብ መጨረሻ ንኣባልነት ዝምልከት ገለ ነጥብታት ከነብርህ ንፈቱ። ኣባል ሰልፊ ትንሳኤ ኤርትራ መን እዩ? ቀዳማይ፣ ዝኾነ ኤርትራዊ። ካልኣይ፣ ብዴሞክራሲያዊ ሃገራዊ መደብ ሰልፊ ትንሳኤ ኤርትራ ዝኣምን። ሳልሳይ፣ ብሓድነት ህዝቢ ኤርትራ፣ ብልዑልነት ኤርትራ ዝኣምን። ራብዓይ፣ ብመሰላት ብሄር፣ ዕላዊ ቋንቋታትና ኤርትራ፣ ዓረብን ትግርኛን ዝኣምን። ሓምሻይ፣ ኣብ ህዝቢ ኤርትራ ይኹን ኣብ ኤርትራ ገበን ዘይፈጸመ። ኣብ መወዳእታ ድማ፣ ስርዓት ህግደፍ ኣብ ልዕሊ ኤርትራን ህዝባን ንዘውርዶ ዘሎ ኩሉ ዓይነት ኣደራዕን መከራን ስቓይን ብዝርዝር ብምጥቃስ፣ ኤርትራውያን ደለይቲ ፍትሒ ብመንጽር ስቓይ ህዝቢ ኤርትራ ክንገብሮ ዝግብኣና እሞ ዘይገበርናዮ፣ ናይ ዲሞክራስን ምጽውዋርን መንፈስ ሓድነታዊ ተበግሶታትን ብምንቃፍን ክእረም ዘለዎ ሽግር ምዃኑ ብምስማርን መግለጺኡ ዛዚሙ። ገዲም ተቓላሳይ ግርማይ ኪዳነ ወዲ ፊሊፖ ድማ ብወገኑ፣ ብዓድናን ትውልድናን ኣውራጃናን ክንኮርዕን ንሓድሕድና ክንተሓላለን ይግብኣና ድሕሪ ምባሉ፣ ነቶም ኣብቲ ኣዳራሽ ምስሎም ኣብ ዓቢ ፖስተር ዝተቐመጠ ገዳይም ኣቦታት ተቓለስቲ ኣበርክቶኦምን ጅግንነቶምን ሃገራዊ ብሱል ውዕለታቶምን ብምጥቃስ፣ እቲ ኩልና እንብሎ ስምረት ዝብል ኣምር ንጹህ ተግባር ከሰንዮን ፍልልያት ብዘጽብብን ርእይቶታት ብዝጻወርን መልክዑ ክኸውን ተማሕጺኑ። ኣስዒቡ ገዲም ተቓላሳይ ግርማይ ኪዳነ ነዚ መድረኽ እዚ ክውን ዝገበሩ ሰልፊ ናህዳ ኤርትራ ብምምጓስ፣ ከምዚ ዓይነት ክፉት መኣዲ ቀጻሊ ክኸውን ንኹሉ ዘሳትፍ ዓውደ ዘተ ክውደብን ምሕጽንትኡ ኣቕሪቡ። ሰልፊ ናህዳ ኤርትራ፣ ኣነ ሓንቲ ነገር ክብለኩም ትኽእል፣ እዚኣ ኢልኩማ ዘለኹም ዓባይ ስራሕ እያ። ዓባይ ስራሕ እያ፣ ዓባይ፣ ዓባይ። ግን ግብራዊት ክትከውን ከምቶም ቅድሜኹም ዝነበሩ ሰልፊ ናህዳ ንኹሉ ዘዋስእ፣ ንኹሉ ዘላዝብ፣ ሳልስቲ ንተላዘብቲ ዝብል ናይ ሰለስተ ኣርባዕተ መዓልቲ ኣኼባ ጸውዑ። ብሽምኩም ተጸውዑ፣ ሽም ህዝቢ ኤርትራ እዩ። ኣይትሰክሩ። ምኽንያቱ እተን ካልኦት ከምኡ ገይረን ኣይጽውዓን እየን። እተን ካልኦት ናተን ትዛረብ ተኾንካ እየን። ሕጂ ንሕና ኸዓ ከምኡ ኢና ናጻ ክንወጽእ ንደሊ። ሽዑ ክሲ ኣለና ድዩ? መርትዖ ኣለና ድዩ? ነቕርብ። ሽዑ እዩ ሓቂ ዝወጽእ። ካብኡ ኢና ንደቅና እዚ በሉ ኩነታት ጽባሕ ከምዚ ከይትገብሩ፣ ከምዚ ከይትኾኑ ክንብሎም ንኽእል እምበር፣ ዓወት ንሓፋሽ እያ ትብል ጸኒሕካ፣ እቲኦም እኮ ከምዚ እዮም፣ እቲኦም እኮ ከምዚ እዮም፣ ኢሳያስ እዚ ዝበለ እዩ። ወባዕደን፣ ኢሳያስ እንታይ ክገብር ደልዮ? ዕላምኡ እዩ ዝገብር ዘሎ። ኣይትገብርን ኢኻ ዕላማ ኣይትገብር። ስምዑ፣ ሃገር ተታሒዙ ናጻ ኣውጺእና ንበሉ። ጎደናታት በቦታትና ዝጽዋዕ ናይ በዓል ፊታውራሪ በኺት ደምሲሱ፣ ናይ ራስ ዳምጠው ኣብኡ ገዲፉ፣ ናይ ወዲ ሩስያ ሓወልቲ ኣምጺኡ። እዚ ዝነገረና የለን። ዓዲ የብልኩምን እኮ ብለና። ልዕሊ እዚ ምንታይ ክነግረና እዩ? ኣብ ርእስና ከፊቱ እቲ ወረቐት ይነግረና ኣሎ። ኣውራጃታት ደምሲሱ፣ ወዲ ዓደይ ከይትብል፣ ወዲ ዓደይ ኣይትበል ዝብለካ መዓስ ሓደ ኮይኑ ንሱ ምኽንያት ኣለዎ። ደቂ ዓዲ እንድሕር ተኣኪቦም፣ በቲ ኣፍ ትኽስኡ እዮም ሰብ ክፍለጡ እዮም። ሕጂ ፋሕ ብዝብል ንስኻ፣ ኸላስ፣ ኣብ ማእኸልካ ትብል ብላይ ዝፃወቱ። ካብዚ ከማን ኣይወፃን እዞም ውድባት እየን ዝብላ። ገሊኦም ትሰምዖም፣ እቲኦም እንታይ ውድብ ናይ ኮረብዛይ ገይሮማ፣ እቲኦም ናይ ሓማ ገይሮማ። ኣቱም ሰባት ግደፉና ኣሎ። ናይ በታሕቲ ገይሮሞ፣ ናይ ገለ ገይሮሞ፣ ናይ ዕፍሪት ገይሮማ። እንታይ እዩ? ርእሶም እዩ። ነዚኦም እንታይ ተኣማሚኑ ሓዊ ኮይኖሞ ዘለዉ። እሞ ሕድርኹም ናይ በዓል ወዲ በረንካይ ኣሰር ዝሰዓቡ ጀጋኑ፣ ናይ በዓል ጣሃ መሓመድ ኑር ዝሰዓቡ ሳልስቲ ንተላዘብቲ፣ ናይ ሰለስተ መዓልቲ ኣኼባ ንህዝቢ ኤርትራ ጸዊዕና፣ እቶም ኣብ ደገ ሽዑ ኤርትራዊ ይብጻሕ። ወላ እቶም ዘጣቕዑ እዮም፣ ወላ እቶም ዘይጣቕዑ እዮም። ጎጉድና ክትወጽእ፣ ጎጉድና ነውጽእ፣ ምሽ ከጉድና ነውጽእ ኢልካ ዘይኮነ ኩላ እታ ደቅና ኩሉ እዩ ሽዑ። ምሽ እዚ ክትሰድቕ ኢልካ እሞ ከምዚ እንድዩ፣ ከምዚ እዩ። ኣመንዝራስ፣ ዝምንዝር ሓድራስ፣ ንግሆ ቤተክርስትያን ኮፍ ኢላ ኣለዋ። ንኸምኡ ኮይና ኣለና። ስለዚ ተሓዚዘይ ኣብ ስለ ሓሊፋ። ካብዚ ብምቕጻል፣ ዶክተር ተስፋጽዮን መድሃኔ፣ ሰልፊ ናህዳ ኤርትራ ነዚ ዓውደ ዘተ እዚ ምዕዳሙ ምስጋንኡ ብምግላጽ፣ ህዝቢ ጀበርቲ ተዛራቢ ቋንቋ ትግርኛን ተኸታሊ ሃይማኖት ምስልምናን ብምዃኑ፣ ድርብ መንነት ዘለዎ ሕብረተሰብ እዩ ክብል ኣስሚሩሉ። ዓባይ ነጥቢ ሓው ተስፋይ ተብሎ ተዛሪብዋ ኣላ ኣንተ ወይ ሬሬ። ምኽንያቱ እዚ ጀበርቲ ዝበሃል ህዝቢ ድርብ መንነት ኣለዎ። ድርብ መንነት ኣለዎ። በቲ ሓደ ወገን ትግርኛ ተዛራቢ ከበሳዊ እዩ ከምዚ ኸማይ እዩ። በቲ ሓደ ሸነኽ ከዓ ሰዓቢ ሃይማኖት ምስልምና እዩ። ከምኡ ስለ ዝኾነ ከምዚ ሓው ተስፋይ ክብል ዝጸንሐ እዚ ህዝቢ ጀበርቲ እዚ ምሳና ምስ ኣሕዋቱ ትግርኛ ተዛረብቲ ክርስትያንን ምስ ኣሕዋቱ ምስልምና ዝስዕቡ መታሕታውያንን ይዛመድ። ናይ ሕውነት ስምዒት ኣለዎ። ብኡ መሰረት ከዓኒ ንኽልቲኡ ነዚ ከበሳዊ ህዝብን ነዚ መታሕታዊ ህዝብን ከራኽብ ይኽእል። ስለዚ እዚ ድርብ መንነት ህዝቢ ጀበርቲ ዓቢ ጸጋ እዩ። ንዓታቶም ጥራይ ዘይኮነ እንኮላይ ንኤርትራ፣ ንሓድነት ኤርትራ። ንሓድነት ኤርትራ ኣዝዩ ዘገልግል ዓቢ ረቋሒ እዩ። ዕድለኛታት ኢና፣ ከምቲ ተስፋይ ክብሎ ዝጸንሐ፣ ከምዚ ዝኣመሰለ ሕብረተሰብ ድርብ መንነት ዘለዎ ምህላው። ዶክተር ተስፋጽዮን ኣስዒቡ፣ ንስርዓት ህግደፍ ንምእላይ ኣብ ዝግበር ቃልሲ ዝንቀሳቐሳ ዘለዋ ውድባት፣ ቅድሚ ኩሉ ኣብ ንሓድሕደን ልኡላዊ ምክብባር ክህልወንን ቅድሚ ስትራተጂ ዝስራዕ ዕላማ ዝበሃል ኣምር ከቐድማን ተማሕጺኑ። እዚ ዘሎ ናይ ተቃውሞ ሓይልታት ብቐዳምነት ክገብሮ ዘለዎ እንታይ እዩ? ብቐዳምነት ክርድኦ ዘለዎ ሉዓላውነት ናይ ውድብ፣ ሉዓላውነት ናይ ምንቅስቃስ፣ ሉዓላውነት ናይ ሰልፊ እንታይ ማለት ምዃኑ ክርዳእ ኣለዎ። ሉዓላውነት ሰልፊ፣ ሉዓላውነት ውድብ ማለት ከዓ ብልዕሌኻ ኮይኑ ብዝኾነ መንገዲ ዝዝውረካ ካልእ ኣካል ዘየለ ማለት እዩ። ስለዚ እዚ ውድባት ቅድሚ ዝኣገረ ኣውቶኖመስ ሉዓላዊ ክኸውን ኣለዎ። ብዛዕባ ሉዓላውነት ናይ ውድባት፣ ናይ ብሓቂ ዘተኣማምን ዝኾነ ግምገማ፣ ኣይተገበረን። ካልእ ብዛዕባ ስትራተጂ ዝርብ ሓደ ስትራተጂ ክህልወና ኣለዎ ዝባል፣ ካብ ስትራተጂ ኣዝዩ ዝዓሞቐ፣ ካብ ስትራተጂ ኣዝዩ መሰረታዊ ዝኾነ ካልእ ነገር ኣሎ። ንሱ ከዓ ዕላማ ይበሃል። ዕላማኻ እንታይ እዩ? እዚ ውድባት እዚ ሓደ ዕላማ ኣለዎ ድዩ ንብል? ዕላማና ንመንግስቲ ኢሳያስ ምሒኻ ምድርባይ እዩ ንብል። ሓቂ ድዩ እምበር ኩለን ዘን ውድባት እዚ እዩ ዕላመን? ስለዚ እዚ ናይ ብሓቂ ክጻረር ዘለዎ፣ ክዝረበሉ ዘለዎ ጉዳይ እዩ። ሓደ ዓላማ እንተ ደኣ ዘይብልካ፣ ዋላ ስምረት በሎ፣ ዋላ ባይቶ በሎ፣ ዋላ ኪዳን በሎ፣ ኣብ ዘብጽሓካ ዘይብሉ። ኣውቶኖሚ እንተ ደኣ ዘይብልካ፣ ሉዓላውነት እንተ ደኣ ዘይብልካ፣ ካልእ ኣካል ዝዝውረካ እንተ ደኣ ኮይኑ፣ ዋላ ስምረት በሎ፣ ዋላ ገለ በሎ፣ ዋላ ሓንቲ ፋይዳ የብሉን። ስለዚ ቀዳማይ ነገር ኣውቶኖመስ ትኸውን፣ ካልኣይ ነገር ከዓ ብዕላማ፣ ብመሰረታዊ ዕላማ ትሰማማዕ፣ ብመሰረታዊ ዕላማ ሓደ ትኸውን። ኦኬ። ቀጺሉ ድማ፣ ብመንጽርቲ ኣብ እዋን ብረታዊ ቃልሲ ብወገን ተጋድሎ ሓርነት ኤርትራ ይኹን ህዝባዊ ግንባር፣ ሜዳ ኤርትራ ካብ ሓደ ውድብ ንላዕሊ ክጻወር ኣይክእልን እዩ ዝብልዎ ዝነበሩ ክረአ እንከሎ፣ እዘን ናይ ሎሚ ዘለዋ ኣብ ኪዳን ይኹን ኣብ ባይቶ ተጠርነፋን ዘይተጠርነፋን ውድባት፣ ብውሕዱ ኣብ ብዙሕነት ብሓባር ክሰርሓ ምኽኣለን ሓደ ጽቡቕ ነገር እዩ ክብል መደርኡ ዝፈለመ ዶክተር መሓመድ ኬር እዩ። ፖለቲካ ብዙሕነት ናትና፣ ዝተፈላለዩ ፖለቲካዊ ውድባት ተጋድሎ ሓርነት ኤርትራ ይኹን ህዝባዊ ግንባር ሜዳ ኤርትራ ካብ ሓደ ውድብ ንላዕሊ ኣይስከምን እዩ ዝብል ርእይቶ እዩ ነይርዎም። ህግደፍ ሕጂ ብኸምኡ እዩ ዝቕጽል ዘሎ። ሕጂ ብዙሓት ፖለቲካውያን ውድባት ኣለዋ። ብኸመይ ይኸዳ ኣይከዳን ናተን ገምጋም ምግባር ዘይኮነ፣ ግን እዚአን ብሓንሳብ ክሰርሓ ምኽኣለን፣ ንሓፂር ግዜ ኩለን ምናልባት ተጠርኒፈን ኣብ ትሕቲ ክዳን ገለ ሰርሓ ነይረን። ካልእ ፀገማት ኣሎ። ሓንቲ ዝገበራ ነገር እንተሎ እዚ ክዳን፣ ድሕሪኡ እዚ ባይቶ ዝተፈላለዩ ፖለቲካዊ ውድባት ብሓንሳብ ክሰርሑ ከም ዝኽእሉ ጥራሕ እዩ። ካብኡ ንቕድሚት ክኸይድ ግን ኣይከኣለን። ንሱ ቀጺሉ፣ ነዚ ረዚን በዓል እዚ ከነብዕል እንከሎና፣ ነቶም ንሓርነትን መሰልን ኤርትራውያን ዝተቓለሱ ጀጋኑ ኣቦታት እናዘከርና፣ ዋላ እኳ ብዙሕ ከይተጸብጸበ ዝተረፎም ሕሰምን ግህሰትን ስርዓት ህግደፍ ክህሉ ዝኽእል እንተኾነ፣ ነቲ ኩልና ንፈልጦ ምጥሓስ ሰብኣዊ መሰላት ኣብ ኤርትራ ዝያዳ ዘቃልዕ ኣጋጣሚ ብኮሚሽን ውድብ ሕቡራት ሃገራት ብምኽሳቱ፣ ከም ጽቡቕ መቃለሲ ባይታ ወሲድና፣ ብዙሕነትና ተቐቢልና፣ ኤርትራዊ ዜጋ ከም ቀዳማይ ዜጋ ኮይኑ ዝኾርዓላ ሃገር ንምፍጣር ናይ ኩላትና ሓላፍነት እዩ ኢሉ። ኣነ ከም ቀንዲ ነጥቢ ዝሪኦ፣ ንሕና ከም ህዝቢ መጠን፣ ብዙሕነትና ተቐቢልና፣ ነቲ ካልእ ተቐቢልና፣ ብሓንሳብ ብማዕርነት ንኹሉ ኤርትራዊ ሙሉእ መሰል ዘለዎ፣ ኩሉ ኤርትራዊ፣ ቀዳማይ ዜጋ ኮይኑ ዝስምዓላ ሃገር ንምፍጣር እዩ። ናይ ኣፍሪካ ሽግር መብዛሕትኡ ምናልባት ተሪእናዮ፣ ኣብ ናይ ብዙሕነት ማኔጅ ዘይምግባር እዩ። ከመይ ጌርካ ብዙሕነት ናትካ ሓደ ትኸይድ ማለት እዩ። እዚ ናይ ኮሚሽን ናይ ሰብኣዊ መሰላት ዝገብሮ ሓድሽ ኣይኮነን። ምናልባት ኩልና ንፈልጦ ኢና፣ ምናልባት ዘይተገብረ እምበር ዘይተነግረ ነገር እዩ ዘሎ ዝበሃል፣ ሓቂ እዩ መስለኒ። ከምቲ ሓደ ሓደ ግዜ ሓደ ተጋዳላይ ዝበሎ፣ ንሱ ዓብዪ ስጉምቲ እዩ ንቕድሚት። ምናልባት ግን ኩሉ እቲ ግፍዒታት ምናልባት ኩሉ ጸብጺቡ ኣቕሪቡ ክትብል ኣይትኽእልን ኢኻ። እቲ ኮሚሽን ብዙሓት ሃገራት ክኸይድ ኣይከኣለን። ኣብ ሱዳን፣ ኣብ ማእከላይ ምብራቕ ዘለዋ ሃገራት፣ ኣብ ካሊእ ቦታታት ግን ክኸይድ ስለ ዘይከኣለ፣ ግን እዚ ሓደ ባይታን መቃለሲ እዩ ዝበና። ግን እቲ ለውጢ ናይቲ ስርዓት ብኣና ጥራሕ እዩ ክመጽእ ዝኽእል። እዚ ራህዋ ኣብ ኤርትራ ክመጽእ ዝኽእል ብኣና ጥራሕ እዩ። እዚ ግን ሕጂ እንተዘይተጠቐምናሉ ከምኡ ኢሉ ክሓልፍ እዩ። ስለዚ እዚ ግዜ ኸዓ ነብዕለሉ ዘለና፣ እዚ ናይ ሜዲተሬንያን ናይ ግዜ ናይ ሞት እንብሎ ግዜ፣ ብዙሕ ሰብ ኣብ ባሕሪ ዝጥሕለሉ፣ ኣብ ሰሓራ ዝጠፍኣሉ ግዜ እዩ። ክንዲ ምንታይ ህዝብና ኣብ ሽግር ከም ዘሎ የርእየና ማለት እዩ። ካብዚ ብምቕጻል፣ ኣቶ መንግስተኣብ ኣስመሮም ኣቦ ወንበር EPDP ብወገኑ፣ ብሰልፊ ናህዳ ኤርትራ ንዝተገብረሉ ዕድመ ብምምስጋን፣ ካብ ተመክሮይ ሰልፊ ናህዳ ኤርትራ ምስ ኩሎም መሻርኽቱን መሓዙቱን እናተዛተየን እናተቐራረበን ክሰርሕ ዝደሊ ሰልፊ ኢሉ። ኣቐዲመ፣ ሰልፊ ናህዳ ንዘቕረቡልና ዕድመ ክብ ዝበለ ምስጋናይ ከቕርብ እፈቱ። ቀጺለ፣ ሰልፊ ናህዳ ዝልለየሉ ኣነ ኣብ ተመክሮይ ዝፈልጦ ናተይ ዕግበት ማለት እዩ። ነገር እንተ ደኣ ኣልዩ፣ ሰልፊ ናህዳ ምስ ኩሎም መሻርኽቱ፣ መሓዙቱ ተሓባቢሩ፣ ተረዳዲኡ ክሰርሕ ዝደሊ ሰልፊ፣ ኣብ ናይ ጸለመ ወፈረ ናይ መሻርኽቱን መሓዙቱን ዘይዋፈር ሰልፊ ምዃኑ እዩ ዘመልክት እዩ። እዚ ስለ ዝኾነ ከዓ ሎሚ ከም ምስክርነቱ ንኹላህና ኣብ ትሕቲ ሓንቲ ጽላል ዓዲሙ ከራኽበና ክኢሉ ኣሎ እሞ የቐንየልና ንደጊሙ ማለት እዩ። ኣስዒቡ ድማ ኣቶ መንግስተኣብ ኣስመሮም፣ እዚ ኩልና ወትሩ እንዛረበሉ ሓድነት፣ ኣገዳስነቱን ተርኡን ኣብ ቃልሲ ንፈልጦን ንግንዘቦን እኳ እንተኾነ፣ ኣብ ምትግባሩ ግን ጸጊሙና ከም ዘሎ ብሩህ ነገር እዩ እሞ፣ ኣብ ኣገባብ ኣካይዳና ለውጥታት ከነተኣታቱ ከም ዘለና ክንግንዘብ ይግብኣና ክብል ኣተሓሳሲቡ። ብዛዕባ ኣድላይነት ሓድነት፣ ብዛዕባ ስምረት ኩላህና ንፈልጦ፣ ኩላህና ንዛረበሉ ጉዳይ ስለ ዝኾነ፣ ምድግጋም ኣየድልዮን። ሓድነትና ሓይልና እዩ ዝብል ጭርሖ ቅድሜና ኣሎ። ሓቂ ጭርሖ እዩ። ኣብ ምስላታት ናይ ሃገርናን ናይ ህዝብናን ኣሎ። ኣሕዋት ምስ ዝሰምሩ ጸላእቲ የባርሩ ዝብል ኣሎ። ስለዚ ብዛዕባ ኣድላይነት ናይ ሓድነት ኩላህና ንርድኦን ንፈልጦን ጉዳይ እዩ። ጸገምና ግን ኣብ ምትግባር እዩ ኮይኑና ዘሎ ማለት እዩ። ኣነ ብሸነኸይ እንታይ እየ ክብል ዝደሊ፣ ካብ ተመክሮ፣ ካብ ዝሓለፍናዮ ተመክሮታት፣ ንሕና ብዙሕ ግዜ ንፍትን፣ ንወድቕ፣ ንፍትን፣ ንወድቕ ኣለና ማለት እዩ። ስለዚ ሓደ ሰብ ሓንቲ እምኒ ክልተ ሰለስተ ግዜ እንድሕር ዓንቂፋቶ፣ እቲ ጸገም ኣብታ እምኒ ዘይኮነስ ኣብቲ ሰብ እዩ ዘሎ እሞ ኣገባቡ ክቕይር ኣለዎ። ንሕና ኸዓ እቲ ክንከዶ ዝጸናሕና ጉዕዞ ከዕውተና ስለ ዘይከኣለ፣ ኣብ ኣገባብና ገለ ለውጥታት ከነተኣታቱ ከም ዘለና ክንሓስበሉ ዘለና መድረኽን ግዜን እዩ ዝብል እምነት ኣለኒ ማለት እዩ። ንሱ ኸኣ እንታይ እዩ? ንሕና ኩሉ ግዜ ብጸገም ናይቲ መሻርኽትና፣ ብሕመቕ ናይቲ መሻርኽትና ንሕጎስ፣ ብጸገሙ ንድሰት፣ ንሱ ሕማቕ ክረኽቦ ከሎ ጽቡቕ ኮነ ንብል ደኣ እምበር፣ ንሱ ክሕይል፣ ንሱ ሓይሉ ኸኣ ንዓና እውን ናብ ዝሓሸ ኩነታት ከምጽኣና ኣይንምነን ኢና። ስለዚ ኣብ ኣተሓሳስባና ጸገም ኣለና፣ ኣብ ኣረኣእያና ጸገም ኣለና። ካብዚ ክንወጽእ ክንክእል ኣለና። እንተ ደኣ ዕዉት ስራሕ ክንሰርሕ ኮይና። ስለዚ ኣብ ክንዲ ድኽመት ናይቲ ብጻይና ወይ መሻርኽትና ምርኣይ፣ እስኪ መጀመርያ ኩሉ ነናቱ ድኽመት ይርኣይ፣ ነናቱ ነቐፌታ የልዕል፣ ነናቱ ተመክሮ ይገምግም። በዚ ኸኣ ይዛረብ ኣብ ቅድሚ ህዝቢ። ድሕሪኡ ምስቶም ካልኦት ኮይኑ ክገብሮ ዝኽእል ነገራት ሓቢሩ ክሰርሕ ከኣ ይፈትን ማለት እዩ። ክሳዕ ሕጂ ክንከዶ ዝጸናሕና፣ ኣነ ቅኑዕ ኣለኹ፣ እቲኦም ግጉያት እዮም። ሕጂ ክንከዶ ዘለና ጉዕዞ ግን፣ ኣነ ጌጋይ እንታይ ይፈልጥ እሞ፣ ድሕሪኡ ከመይ ገይረ ምስቲ ካልእ ከ ክሰርሕ እኽእል ዝብል ሕቶ ኣልዒልና ክንከይድ እንተዘይክኢልና፣ በቲ ዝጸናሕናዮ ጉዕዞ እንተኸድና፣ እንደገና እውን ክንወድቕ ኢና። ዲሞክራሲ ኣብ ወረቐት ብዝሰፍር ሕግታትን ቅዋማትን ኣይነግስን እዩ። ዲሞክራሲ ባህሊ እዩ፣ ኣተሓሳስባ እዩ። ስለዚ ንሕና ኣብ ባህሊ፣ ኣብ ኣተሓሳስባናን ኣብ ባህልናን ክንቅይር ክንክእል ኣለና። ስዒቡ ሓሳቡ ዝሃበ ዕዱም ኣቶ ነኣምን ተኪኤ፣ ኣብ ከም ኣሰናን ካልኦትን ማዕከናት ዜና ንግፍዕታት ስርዓት ህግደፍ ኣመልኪቱ ሰፊሕ ቃለ መሕተት ዘካየደ ምዃኑ ብምጥቃስ፣ ሰልፊ ናህዳ ኤርትራ ንዝገበሮ ተበግሶ ንኢዱን ኣመስጊኑን። ሰልፊ ናህዳ ንስለዚ ዝገበርኩምልና እንግዶት፣ ከምቲ ኣቦታት ዝብልዎ፣ ልዕሊ ኩሉ ግብሪ ይምስክር። ካብ ካልእ ዝሓለፈ ኣኼባታት፣ ካብ ካልእ ዝሓለፈ ጽምብላት ፍልይ ዝበለ፣ ምስዚ ሕጂ ዘሎናዮ መድረኽ ዝዳረግ፣ ንመድረኽ ዝበቅዕ፣ ንኹሉ ዝኣኻኽብ፣ እንታይ ንግበር፣ እንታይ ይሓይሽ፣ እስከ ከምቲ ኣቦታትና ዝገብርዎ ንላዘብ፣ መፍትሒ ነናዲ ዝብል ኣኼባ ምድላውኩም ብልቢ የመስግነኩም። ብሓቂ ከኣ መግለጺ ናይ ፕሮግራምኩም፣ መርኣያ ናይ ሰልፍኹም ምዃኑ ብንጹር እዩ። የቐንየለይ። ኣብቲ ብዕለት 13 ሰነ 2015 ብምኽንያት መበል 10 ዓመት ምምስራት ሰልፊ ናህዳ ኤርትራ ዝተገብረ ሰፊሕ ዓውደ ዘተ፣ ዝተፈላለዩ ወከልቲ ውድባትን ከምኡ እውን ብግሎም ተሳተፉ ዓበይትን መንእሰያትን ደቂ ኣንስትዮን ሰልፊ ናህዳ ኤርትራ ንዝፈጠሮ ሰናይ መድረኽ ብምምጓስን ብምምስጋንን፣ ነቲ ሓድነትን ምቅርራብን ምጽውዋር ርእይቶታትን ምጽባብ ፍልልያትን ንምስፋን ዝዓለመ ኣወንታዊ ተበግሶ ዓውደ ዘተ ኣመልኪቶም፣ ነናቶም ርእይቶን ሓሳባትን ምሕጽንታን ለበዋን ብምሃብ፣ ነቲ መድረኽ ግርማ ሂቦሞ ውዒሎም። ሓድነትካ እዩ፣ ሓድነትካ እዩ፣ ሓድነትካ እዩ ልዕሊ ኩሉ፣ ሓድነትካ እዩ ሃገር ደኪኑ። ካብ ጻት ናብ ጻት ጎላጉል ባሕራ፣ ካብ ራስ ቄሶር ንራስ ዙሚራ፣ ሓንቲ ኤሪትራ በል ሓንቲ ኤሪትራ፣ ሓድነትካ እዩ ሃገር ዝገብራ። ኣይትተኸመለሉ ዘበነ ወራ ወራ፣ ሰተት ከይትብለካ ከይብሕጎግ ሶራ፣ ከይትበታተን ህዝቢ ከም ደቂ ዛግራ። ዝኸበርኩም ሰማዕቲ ድምፂ ሰልፊ ናህዳ ኤርትራ፣ ኣብዚ ታሪኻዊ ዓውደ ዘተ እዚ ቃሎም ናይ ዝሃቡ ከም ገዲም ተጋዳላይ ተስፋይ ተምነዎን ተጋዳላይ የማነን ዝኣመሰሉን ካልኦትን ኣብ ናይ ዝቐጽል ሰሙን መደብና ከነቕርበልኩም ምዃንና ነዘኻኽር። ኣንታ ትሓርስ መሬት በዓል ጽምዲ ብዕራይ፣ ማሕረሻኻ ሕጽሮ ከይትወቁም ስድራይ። ትግራይ ስፍራ ሰማእታት እዩ። ኣይትፈንቅል ዓጽሙ ገና ለይተበልዐ ስግኡ ደሙ። ኣንታ ሃዳሲ መሬት ማዕድናት ትዕድን፣ ነዕጽምቲ ሰማእታት ኣይተብሎ ብትን፣ የዕጽምቶም ውሒጥካ ግደፍ ኣይተጉስል፣ ኣነ እንዳባሃኩስ ንስኻ ኣይተኾምስል። ገድሊ ብንእሱ ዝፈጠርኩም ነቓዕ፣ ንጹሃት ተጥፍኡ ኣጠሚቕኩም መንካዕ፣ ብስም ፋሉል እናጸለምኩም ትንፋሳት ምምንዛዕ፣ የሚን እናበልኩም ሓቅታት ምጽጋዕ። ታሪኽ ተሰኪመ ጾር ምስጢር ዝኸበደ፣ ነዚ ኹሉ ጼረ መቓብር ወሪደ፣ ህዝበይ ከይበታተን ከይከውን ዝገደደ፣ መዓስ እሞ ሓጥኤ ንመስዋእቲ ተፈሪደ። ጻማ መስዋእተይ፣ ጻማ መስዋእተይ ንቕሳነትኩም እንዲ ሓሊመ፣ ብወላዲኹም ተሓቢንኩም ክትነብሩ ጅግና ተሰምየ። ብሰላም ክትነብሩለይ ናብ መስዋእቲ ርዒመ። እምበር ራእየይ መዓስ ነይሩ ስቓይ ምስ ቁዛሜ። ደቀይ፣ ደቀይ ክዕንገሉ ከይሕረሞም ሕንሳስ፣ ቅያ ጅግንነተይ ሂብኩሞ ንንፋስ። ምእንተ ህዝበይ እንዴ ከፊለዮ ትንፋስ። ደሓን መዓልቲ ኣሎ፣ ደሓን መዓልቲ ኣሎ ናይዚ ኩሉ ሓዘን። ስጋይ ተተቐብረ ታሪኽ ኣይመውትን፣ ጅግና ክትንስኡ ንህዝቡ ዘድሕን። ድብስ ናይ ሰማእታት ኣብ ዓመት ሓንቲ ሽምዓ፣ ጻማ ጠላማት ግን ዓመት ዓመት መርዓ። የዒንተይ ቆርቂረን ደም ዝሓሕ ነብዓ፣ መጸግዒ ስኢነ ኮይኖም እሾኽ ጨዓ። ኣንቲ፣ ኣንቲ ኣብ እዝንኺ ተንጠልጥልኒ ከም ኩትሻ፣ ኣዕጽምተይ እንዳኣሉ ተፋሕረ ካብ ብሻ። ኣዕጽምቲ ጅግና ኣሎ ኣብ ኩለን ስጉምቲ፣ ተኸፊልዎ እንዲ ነፍሲ ወከፍ መዓልቲ። መስዋእተይ ከንቱ ኮይኑስ ትብሉ ንሕና ንሱ፣ ደመይ መዓስ ካብ ዲጋ ኮይኑ ተቐዲሑ ፈሲሱ፣ ኣዕጽምተይ መዓስ ድኹዕ ኮይኑ ተነስኒሱ፣ መሬት ጭፈቕፈቕ ዘበለ ራሕሱ። ነዚ ረሲዕኩምሲ ትብሉ ንሕና ንሱ፣ እቲ ዝፈልጦ ጅግና ህዝብስ እዚ ኮይኑ ፈልሱ። የለኹም እንዲኹም፣ የለኽን እንዲኽን ናይ ቃልሲ ብጾተይ፣ ኣሻብኩም ክሒድኩሞ ከይነቐጸ ደመይ። ዝኽትምና ይረኣየኒ ኣሎ፣ ዝኽትምና ይረኣየኒ ኣሎ ጽምዋ ናይዞም ደቀይ። ስቓይ ህዝበይ በዚሑ ምስ ከበዶ ንመቓብረይ። ጣዕሳ ይስምዓኒ ኣሎ፣ ጣዕሳ ይስምዓኒ ኣሎ፣ ጣዕሳ ናይ መስዋእቲ። እቶም ብጾተይ ትብሎም ቃልካ ዝጸለሙ፣ ጓል ስውእ ይብሉኒ መታን ንኸምስሉ፣ ቅዱስ ዕላማኻ መለመኒ ኮይኑ፣ ከርሰይ ብጽሙዩስ ንሶም ይስሕኑ። ጀጋኑ መሪጹ ምስ ወሓጦም ድፋዕ፣ ስልጣን ምጨበጡ ዝኳዕ ወዲ ትኳዕ፣ ማእገረይ ገይረሞ እቲ ግራፍ ስላዕ፣ ገጸይ ተቐባሊ ናይ ወስተን ጽፋዕ። ምልክት ናይ ቁስለይ፣ ምልክት ናይ ቁስለይ ካብ ፈጠረልኩም ጽቂ፣ ሒቕታ ካብ ገበርኩም ከይተተንፍሱ ሓቂ። ሰማይ እውን ኣለዋ ካብ ኣዋርሕ በርቂ፣ መቓብር ትመውቕ ካብ ናይ ህልዋት ጭንቂ። ጀጋኑ ፍጠሩ ካብ ኣሽሓት ደቂ። ዘርከበ ክጸምደኩም፣ ዘርከበ ክጸምደኩም ከም ብዕራይ ልፍንቲ። ሃገር ቀይሮማ ናይ ውሑዳት ሕዛእቲ። ጅግና ዶ ተሳኢኑ ናይ ህዝቢ መጓቲ? ግን ደሓን፣ ግን ደሓን፣ ናይዚ ኩሉ ስቓይ ኣሎ መዓልቲ። ሕማቕ ሰብ እምበር የለን ሕማቕ ህዝቢ። ኣንጻር በርበርቲ እኳ ዝወፈረ ንህቢ፣ ካብ ሰማይ ክወርድ ናይ እምነትኩም ሰርቢ። ብስመይ መሓሉ፣ ብስመይ መሓሉ ኩኑ ሓደ ልቢ። ጠጢዑ ውሑዳት ሓጓጉ ራኢኻ ደብየሞ ጸልሚቱ ዋጓጓ ደምካ ንኽፈርዶ ትቕይር ቐልብ እነኹ ሓጢኺ ታሪኽካ ከይዝልም። ደቀየ፣ ደቀየ፣ ሕጂ እውን ናባኹም እዩ ዕጠቕዎ ዝናረይ። ስዉእ ጥራሕ ከይከውን መጸውዒ ስመይ። ሕድረይ ተረኪብኩም ፈጽምዎ ዕማመይ። ደምኩም ይተሓወስ ይጸንበር ምስ ደመይ። ሰዓብዎ ሕድረይ፣ ሰዓብዎ ሕድረይ ትልሚ ቀለም ዓጽመይ። ሽዑ ክገሃድ እዩ፣ ክገሃድ እዩ ዝነበረ ሕልመይ። ከነተግብሮ ኢና ሕድሪ መስዋእትካ፣ ሃብሮም ገንሸል ህዝቢ ቅሰን ኣብ መቓብርካ። ሰማዕቲ ድምፂ ሰልፊ ናህዳ ኤርትራ፣ ናይ ሎሚ መደብና እዚ ክሳብ ሕጂ ክትከታተልዎ ዝጸናሕኩም ነይሩ። ኣብ ዝቕጽል ሰሙን ክሳብ ንራኸብ፣ ሰናይ ንኹልና። ሰላም።